ሃሎ። ሰላም ሰላም ባባ ዮናስ። ከመይ? ሰናይ ድዩ? ደሓኒ። ኣበይ ኣለኻ? ከባቢ ሽቱትጋርት ኣለኹ። ኦኬ። ቡን ክሰቲ ወሪያ ናይ ጀርመን ደስ ኢላትኒ። ቡን ክንሰቲ ዶ ሓደ መዓልቲ ክመጻካ? እው፣ ኢነ ሓሚመ ኣለኹ ሰዓል። ክጋብዘካ ኣነ ሓደ መዓልቲ ብሓንሳብ ቡን ንሰቲ ኣብ ሽቱትጋርት ንዛወር። ምስ ሓወኹ፣ ሕጂ ሰዓል ናይ ዝቁሪ ሓሚመ ኣለኹ። እሞ ምሕረት ይውረድ፣ ምሕረት ይውረደልካ። Thank you። መዓር ከማን ገዚኤ፣ መዓር ፈውሲ ኢሎምንሲ። ብራቮ። ቁሩብ እንታይ ሽሙ ትገብረሉ? ኢንግቫር ሃ፣ ኢንግቫር። ለሚንን መዓርን ኢሎምኒ። ያ፣ ትኽክል። ታፕታፕ እናገበርና ደቂ ኤረይ ኣሕዋት ከመይ ኣለኹም ኩላትኩም? ሕጂ ኣነ ላይፍ ኣትየ። ባባ ዮናስ ብጣዕሚ ዝፈትዎ ሃብትዮም ኣብዚ ቁም ነገር ዝዛረቡ፣ ንፍቕሪ ዝጉስጉሱ፣ ተባዓት ንብሎም ኣያታትና ስለ ዝኾነ ኸዓ ንዑ ሰላም ክንብሎ ኣቲና ኣብዚ ገዛ። ስለዚ ኩላትና ታፕታፕ እናገበርና ከመይ ኣሎ ኩነታት? እንታይ ትብል ክቡር ኣቦና? ከመይ ትሪኦ ኣለኻ? ሰምዓካ ሓደ ሓደ ግዜ ፖለቲካ ገለ ትሃርም እንዲኻ፣ ትትንግፍ ኢኻ፣ ፖለቲካ ገለ ቁሩብ ወስ ተብላ እታ ኢድካ። ከመይ ትሪኦ ኣለኻ እዚ ኩሉ እቲ ኩነታት ናይ መንእሰያት ኤርትራ? ወይ መብዛሕትኡ ዳርጋ ደሓን እዩ። እቲ ቀንዲ ሽግር ግን ኤርትራዊ ዕላማ ዘይብሉ ኮይኑ፣ ከምዚ ንፋስ ግምጥል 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 ይብል። ሕጂ ብዘይካ ዕላማ ከዓ ትርጉም የብሉን ዓለም። ነቲ ዘለካ ዕላማ ከተመሓይሾ ኣለካ እምበር፣ በዓል ዘርእሰናይ ርኢኻዮም ኣብዚ 5 ዓመት ሰለስተ ግዜ መልሓሱ ቀይሩ፣ ወዲ ጣባ፣ ካልኦት። ያ፣ ኣብዚኣ ጽቡቕ ኣለኻ ማለት፣ ሕጂ በዓል ዘርእሰናይ ግርማይ፣ ወዲ ጣባ፣ እዚ ሓደ ነይሩ ሃማን ሽሙ ረሲዐየ። እሶም ተቃወምቲ ነይሮም፣ ከምኡ ኢና ንፈልጦም። ሕጂ ኤርትራ ኣትዮም፣ ምስ ህዝቦም ተራእዮም፣ ብዛዕባ ኤርትራ ሃማን ጽቡቕ ተዛሪቦም። ሕጂ ኣነ ከመይ እዩ ዝሪኦ፣ እቲ ኣብ ኤርትራ ዘሎ ሓይሊ ሻዕብያ በርቲዑ፣ ኣዝዩ ሓያል ኮይኑ። ሕጂ እቲ ተቃዋማይ በቲ ንሪኦ ዘለና ኩነታት ኣብዚ ስደት ተቃዊምካ ብጀካ ገንዘብካ፣ ግዜኻ፣ ሓይልኻ ትኸስሮ ትረኽቦ ነገር የብልካን። ከምኡ ድማ ዓድኻ ትሪኣ የለኻን፣ ዓድኻ ትኣቱ የለኻን፣ ናብ ዓድኻ ዝመርሓካ ሓይሊ የለን፣ ኣብ ባይታ ዝቃለስ ሓይሊ የለን። ኣብዚ ስደት ናይ ሚድያ እዩ ኮይኑ ኩሉ። ሕጂ ከምኡ ተሓሲብካዮ ኣይተጋገዩን ማለት፣ ዘርእሰናይ ግርማይ ኣቦኡ ርሂብዎ ወይ ተጋጌ፣ ንኣቦኡ ርሂብዎ ከይዶ ዓዲ ሰናይ ነገር እዩ ወይ ተጋጌ። ወይ እንታይ ናትካ ዕላማ? ኣነ ሰላም፣ ራህዋ፣ ርግኣት ንኤርትራ ይደሊ። ኤርትራ ክትምዕብል፣ ሓንቲ ምዕብልቲ ሃገር ክትኸውን፣ ከምቲ ኣነ ኣብ ጀርመን፣ ኣነ እኮ ኣብ ጀርመን ተወሊደ ዓብየ። ኣብ ጀርመን ምርጫ ኣሎ። ሕጂ ሃማ ምርጫ ነይሩ ናይ ጀርመን፣ ሰሚዕካ ትኸውን። መሪጾም። እዚ ፍሪድሪሽ ሜርትስ ሓድሽ ሓላፊ ኮይኑ፣ ቡንደስካንስለር። ከምኡ ምርጫ ክህሉ፣ ዝተፈላለየ ውድባት ክህልዋ፣ ፓርላመንት ክህሉ ኣብ ኤርትራ ይደሊ። ተመሳሳሊ ከም ኤውሮፓ፣ ከም ኣሜሪካ ክትኸውን ኤርትራ፣ ሲንጋፑር ክትኸውን፣ ሃፍታም ሃገር ክትኸውን፣ ንሕና ኤርትራውያን ኣብ ኤርትራ ክንነብር፣ ኣብ ዓድና ክንነብር። ስለምንታይ ኤውሮፓ ትሪኦ ኣለኻ ኩነታት፣ ኣብ ጀርመን መዓልታዊ ሕማቕ ዜና ትሰምዕ፣ ኣፍጋኒስታን ከምዚ ገይሮም፣ ሲርያ ከምዚ ገይሮም፣ ኣብዚ መዓት ሓደጋ ኣሎ፣ ወልፍታት ኣሎ፣ ቁማር ኣሎ፣ ሽርምጥና ኣሎ፣ ኩሉ ኣሎ። እንታይ ኣብዚ ንሕና ንረክብ? ደቅና እንታይ ክረኽቡ? ጽቡቕ ነገር ኣይረኽቡን እዮም። ዓድና ይሕሸና። እቲ ዕላማ ናተይ ንጽርቲ፣ ዓድኻ ከይድካ ኣብ ምንባር፣ እቲ ኩነታት ኣብኡ ጽቡቕ ክኸውን ኣለዎ። በቃ። Anyway፣ እሞ እንታይ ዓዲ ክትከይድ ደስ ኢሉካ? ክነብር፣ ኣብ ኤርትራ ኣነ ክነብር እየ ዝደሊ። መን ከዲእካ? ወላ ሓደ። ኢሳያስ ኣፈወርቂ እኮ ሰብ ኣይከልአን። ዓድኹም እዩ፣ ከይድኩም ክትነብሩ ትኽእሉ ኢኹም። ሕማቕ ሰሪሕኩም ከዓ ነቲ ሕማቕ ተልግስዎ እምበር፣ ካብ ሰማይ ቅዱስ ሚካኤል መፂኡ እኮ ማይ፣ ኤሌክትሪክ፣ ኢንተርኔት፣ ዲሞክራሲ ይምፃልካን እዩ እምበር፣ ልዕሊ 100,000 ኣብ ሳዋ ሰልጢኑ ገዲፎሞ ኣብ ስደት ኣለዉ። ሕጂ እቲ ሽግር ኢሳያስ ኣፈወርቂ ይኮነ። እንድሕር ኩሉ ሰብ ክሃድም ኮይኑ ግን፣ እታ ዓዲ ደኣ መን ሒዛ ክትተርፍ እያ? ኣብ ስደት ከዓ ይመፁ፣ ገንዘብ ይሰዱ። እንድሕር ገንዘብ ትሰድድ ኮንካ ንሓውኻ፣ ንሓብትኻ፣ ነቦኻ፣ ነዴኻ፣ ኢሳያስ ገንዘብ ይደሊ። ገንዘብ ስደዱልና ተሰደዱ እዩ ድብል። 1 ሚልዮን ዶላር እኳ እዩ ንመዓልቲ ዝኣቱ ዘሎ። 1 ሚልዮን ዶላር ንመዓልቲ ንኤርትራ። ሕጂ ቃልሲ እንተኮይኑ ቃልሲ እዩ። በቦኻ በዴኻ ብሓውኻ ክትጅምር ኣለካ፣ ብቤተሰብካ። ገንዘብ ክሰድ የብልካን። ውግእ ክለዓል ኣለዎ፣ ጥሜት ሕማም ክመፅእ ኣለዎ፣ ለውጢ ድሓር ይመፅእ። ሕጂ እቲ ኤርትራዊ ድብለካ ዘለኹ እንታይ ኮይኑ፣ መንጎ መንጎ በዚ ክመውት ኣይደልን እዩ፣ በዚ ናፅነት ይደሊ፣ በዚ ሓንቲ ሰበይቲ የምፅሉ ንዘርእሰናይ ይቕየር። ፅባሕ እውን ክቀየር እዩ እኮ። እንድሕር ሓንቲ ካልእ ረኺቡ ክቀየር እዩ። ሕጂ ንምንታይ ኢሳያስ ኣፈወርቂ ኣይሃድምን ካብ ዓዲ? ንፉዕ ኮይኑ ይኮነን፣ ሕማቕ ህዝቢ ጉርሻ ኣለዎ። ከምቲ ትብሎ ዘለኻ እቲ ኢኮኖሚ ናይ ኤርትራ ፅቡቅ ከይድ ኣሎ። በቲኦም ኣብ ስደት ዘለዉ ኤርትራውያን መዓት ገንዘብ ይኣትሎ ናብ ኤርትራ። ሓቅኻ። ዘሎ ናብ መን እዩ? ናብ ኢሳያስ እዩ፣ ናብቲ ህዝቢ ይኮነን። ያ ግን ብኣንፃሩ ተሪእኻዮ ሕጂ ኣብዚ ደንቢ ፍትሒ ናይ ኤውሮፓ ናይ ኣሜሪካ ደንቢ ፍትሒ ብሪጌድ ንሓመዱ ንፁር ንዛረብ። እቲኦም ዝመርሕዎ ዘለዉ ነቲ ውድብ ሓደ ኣካይዳ እዩ ዘለዎም። መዓት ገንዘብ ይዋፁ፣ እቲ ገንዘብ ናበይ ይኣቱ ኣሎ? ካላሽን የብሎምን፣ ፓንዘር የብሎምን፣ ነፋሪት የብሎምን፣ ሄሊኮፕተር የብሎምን። እቲ ገንዘብ ናበይ ይኸይድ ኣሎ? ሚልዮን እዮም ኣኪቦም እኮ ብሽም ብሪጌድ ናይ ሓመዱ ሚልዮን እዩ ተኣኪቡ። ባባ ዮናስ ሚልዮን ገንዘብ ኣበይ ኣሎ እዚ ገንዘብ? ጨጉሮም ብሓድሽ ይሰርሕዎ፣ ማኪና ሓድሽ ይገዝኡ፣ ቬኬሽን ይገብሩ ኣብ ትግራይ። ቤተሰብ በፂሕና ኣሕዋትና በፂሕና ብሉኻ። እምባ እቲ ገንዘብ ናበይ ይኸይድ ኣሎ? ተረዲእካ? ሕጂ ኩሉ እዩ እኮ ከምኡ ዝሰርሕ ዘሎ። ኢሳያስ ኢሳያስ ትብሉ፣ እቲ ደንበ ፍትሒ እቲ መራሒ በዓል ሰልጠነ ጀሚርካ እዚኦም ኩሎም ተመሳሳሊ ጠባይ ዘለዎም ከም ኢሳያስ ንኣሽቱ ኢሳያስ እዮም እኮ። ሕጂ ንዓኻ እንታይ ይሕሸካ? ምስ ሓደ ትራክ ድራይቨር፣ ምስ ሓደ እንታይ ሽሙ ዝነበሩ እዚኦም ሰባት ግዜኻ ተጥፍኦ ወይ ዓድኻ መሬትካ ኸይድካ ርስቲ ኣቦኻ ርስቲ ገዛኻ ሒዝካ ኣብ መሬትካ ከቢርካ ምንባር እዩ ዝሕሸካ ወይ ተጋግየ? ኣነ መጋበርያ ወይ መሳርሒ ናይ ሰልጠነ ወይ ናይ ውፉይ ክኸውን ኣይደልን እየ። እዚኦም ከማይ እዮም። ኢሳያስ ግን ፕሬዚደንት እዩ። ሙሉእ ዓለም ዝፈልጦ ፕሬዚደንት እዩ ናይ ሓደ ሃገር። ሕጂ ምስ ኢሳያስ ይሕሸካ። ኤኒወይ፣ ክንደይ ዓመትካ? ኣነ 30 ዕድመ እዩ። 30። ኤኒወይ፣ ኣነ ዕፅፊ ናትካ ዕድመ እዩ ዘለኒ። ብዙሓት ተራእዮም እዮም። ኣብ ክነግረካ፣ ደለይቲ ፍትሒ በብሽሞም ኣብ ዝሓለፈ 15 ዓመት ተራእዮም እዮም። ሕጂ እቲ ቀንዲ ሽግር እንታይ እዩ? ዴሞክራሲ ብደም እዩ ዝመፅእ። ውግእ እንተዘይሃልዩ፣ ፀላኢኻ እንተ ደኣ ዘይተቐንፂሉ፣ ትርጉም የብሉን። ሳዕሲዕካ ገዛኻ ትኸይድ። ሕጂ ኣነ እንታይ ኢለ? ካብ መጀመርያ ብርጌድ ንሓመዱ ምስ መፁ፣ ፀላኢኹም ኢሳያስ ኣይኮነን። ፀላኢኹም ደረፍቲ ኣለዉ። ኤምባሲ ነዚ ኣጥፍእዎ ኣብዮምኒ። ኤኒወይ፣ ንዓይ ዝምልከት ኣይኮነን። ነቶም ንኣሽቱ እምበር ንዓይ ኤርትራ ትምፃእ ኣይትምፃእ ወላ ህልም ትበል፣ ዕድመይ ተወዲኡ እዩ። ግን ከም ዮናስ ከም ምኽሪ ግን፣ ለውጢ ከመይ ኢልካ ከም ዝመፅእ ይፈልጥ እየ። ያ ግን ኣብዚኣ ይቅሬታ ኮሊፈካ፣ እሶም እኮ ከምኣ እዮም ገይሮም። ኣብቲ ፌስቲቫል ናይ ህግደፍ፣ ኣብቲ ህግደፍ ዝእከበሉ ቦታ ከይዶም ዓንዲሮም፣ ብእምኒ በትሪ ሃሪሞሞም፣ እቶም ደረፍቲ ደው ኣቢሎሞም። እንታይ እዮም እኮ ገይሮም? ወይ ተጋግየ? እንታይ ገይሮም ካሊእ? ያ፣ እዚ እኮ ኖርማል ባእሲ፣ ናይት ክለብ ከይድካ ክትበኣስ እኮ ትኽእል ኢኻ። ኣነ ድብል ዘለኹ ብዕላማ ክልተ ሰብ እዮም ደልዩኻ እኮ። ሄለን መለስ ክሳዳ ምቁራፅ፣ ክልተ ሰብ እዮም ደልዩኻ። ንወዲ ትኹል ኢዱን እግሩን ምቁራፅ፣ ንዘማች በዓል ተፈኖ፣ ወዲ ዛግር፣ ኣሮን፣ ክልተ ሰብ እዮም ደልዩኻ። ናይ ግድን ኣይኮነን እምኒ። ኤምባሲ ፊኒስትራ ስብር ኣቢልካ ቤንዚን ጌርካ ተቃፅሎ። ቃልሲ እንተኮይኑ ናይ ብሓቂ ክለዓል ኣለዎ። ተዘይኮይኑ ግን ኣነ ብርጌድ ንሓመዱ ንኣሽቱ እዮም፣ ንፉዓት እዮም። ልዕሊ 100,000 ብርጌድ ንሓመዱ ኣሎ ኣብ ስደት። 90 ካብ 100 ካላሽን ተኩሶም ዝኽእሉ ተዓለሙ ብሊብያ ዝመፁ እዮም። ሕጂ ንዓይ ክርዳእ ዘይከኣል እንታይ እዩ? ኣብ ናቕፋ ከለኻ ሃገረይ ደይበልካሲ ምስ ተሰደድካ ሃገረይ ትብልሲ ትርጉም የብሉን። ኣነ እንታይ ድብል ንኤርትራዊ ሓዳርኩም ግበሩ፣ ተምሃሩ፣ ገዛ ግዝኡ፣ መኪና ግዝኡ፣ ፓስፖርት ውፁ፣ ዓለም ረኣይዋ። እንታይ ከይተርፈኩም ሓንቲ ድርባይ ዝኾነት ሃገር ድስተ ማይ ደይብላ ሓመድ ንሓመድ ግደፍዋ። ድሓር ኢሳያስ እስኻ ንእሽተይ ኢኻ ከይዶም እዮም ኣምፂኦሞ ንናቕፋ። ኢሳያስ ባዕሉ ኣይኮነን መፂኡ። ኣብ ዓራት ተሸኪሞም እዮም ሒዞሞ መፂኦም በዓል ጴጥሮስ ሰሎሞን በዓል ድሩዕ በሊዕዎም ከዓ ይብልዓዮም። እምበር ንሕና ምስ ሃይለ ስላሴ ምስ መንግስቱ ፅቡቕ ኢና ነርና። ኤርትራ ዝበሃል ሃገር ኣይነበረን ኣይመፅን እዩ፣ ሕልሚ እዩ። ግን ባሕሪ ኣለና ሃገር ኣለና ክትብሉ መዋእልኩም ኣብ ስደት ድዩ ኣብ በረኻ ድዩ ክርተት ኢልኩም ክትጠፍኡ ኢኹም። እታ ዓዲ ግን ናይ ኢትዮጵያ እያ። ናይ ግዜ ነገር እምበር ኢትዮጵያ መፁ ኣለዉ። ግዜኹም ኣይተጥፍኡ። ባሕሪ የብልኩም፣ ሃገር የብልኩም፣ ባንዴራ የብልኩም። መሕለፊ ግዜ ግን ኣብ ዘለኹሞ ኤርትራዊ እየ በሎ፣ እምባሕ በል፣ ኣይትተሃመል፣ ንኻልእ በልዎ። እምበር ኢሳያስ ኣፈወርቂ እንዳ ኢሳያስ ዝተሰወአ ሰብ የለን ትፈልጥ። ትሽዓተ ኣሕዋቱ ኣሜሪካ ኣለዉ። ደቁ ዱባይ እዮም ዘለዉ። ኣዝማዱ ኩሎም ኣብ ሲንጋፖር እዮም ዘለዉ። ወዲ መን እዩ ተሰዊኡ? ወዲ ዓንጃል፣ ወዲ ትካቦ፣ ሸሞንተ ኣሕዋቱ ኣሜሪካ ኣለዉ። ደቂ ሃይለ መለስ ኣርባዕተ እዮም ላንደን። ወዲ ዝኹል 10 ኣሕዋቱ፣ 10 ደቁ ጥልያን እዮም ዘለዉ። መን እዩ ተሰዊኡ? ደንቆሮ ዓንጃል ዝብላዕ ዘይብሉ ሙሉእ ለይቲ ክስዕስዕ ዝሓድር እዩ። ጽቡቅ ገበሮም ከዓ። ንዓይ እኮ ኢሳያስ ሕነይ ፈዲለይ ኣይጸሎን እየ ኢሳያስ። እቶም ካብ ዓዲ ደውፅኒ ግን ጨፍጪፉለይ፣ ጌና ጌና ጨፍጭፈለይ። ተዘይኮይኑ እዚ ዕድል ነይሩ እኮ ሃዲምካ ኣብ ስደት ኮንካ ሃገረይ ክትብል፣ ሃገር ብሳዕሳዓይ ዝመፅእ እንተዝኸውን ህዝቢ ኤርትራ ንዓለም ሙሉእ ምቀይሮ። ኣይኮነን ናብ ዓለም ሲ ኣብ ማርስ ዘሎ መንግስቲ ምቀይሮ ብሳዕሳዓይ እንተዝኸውን። ግን ኣይኮነን። ኢድ ሓውስሉ። ድሓር ናይ ዝበዛሕኻ ኣይኮነን። ኣነ ክልተ ሰብ ጀጋኑ እንተዝረክብ ኣስመራ ኣትዮም 10 ጀነራል መቆሰሉ። ዘርእሰናይ ግርማይ ርኢኻዮ? ከዳዕ ኮይኑ እምበሪ እቲ ኢሉ ኣነ ምሳኹም ኣለኹ ኢሉ ግምጥል ኢሉ ሰብ ምቐተለ። ፈዳይን ናይ ሻዕብያ ቀደም እንታይ ግብሩ ነይሮም? ካብ ናቕፋ ናይ ኢሰፓ ምዝገቡ ትወዲኻ? ኣነ ናይ ኢሰፓ ኢሎም ምሸት 10 15 ሰብ ይቐትሉ ነይሮም። ሕጂ ንጸላኢኻ ኢኻ ትመስል ክሳዕ ድኾነልካ እምበር ንጸላኢኻ ይመጽእ ኣለኹ እንዳበልካ ኣይከውንን እዩ። ሕጂ ኣነ ዝብለኩም ኣነ ተጋግየ ኢልኩም ናይ ጣዕሳ ድዩ ገለ መሊእኩም ኣስመራ ኣቲኹም ከም ዘርእሰናይ ከም ዝኽዳዕ ኣብ ውሽጢ ምስ ኣተኹም ግን ንፊልጶስ ድዩ ንብርሃ ካሳ ድዩ ንኢሳያስ ድዩ ሓደ ክልተ ሰብ ክትቀትሉ ኣለኩም። ንዝክረኩም ሽዑ ጀጋኑ ኢልና ከም ወዲ ዓሊ ሓወልቲ ጌርና ንዝክረኩም። ኤኒወይ ተዛረብ። ኦኬ፣ ሕጂ ሰሚዐካ ኣለኹ። ንስኻ ሕጂ ካብቲ ናትካ ዘረባ ኣነ ዝሰሓብክዎ ከምዚ ሓደ ከምዚኦም ካሚካሰ ኣብ ጃፓን ዝነበሩ እዚኦም ኒንጃ ኣብ ውሽጢ ኣቲኻ ከተጥፍኦም ኣለካ ገለ ትብል ኣለኻ። ኦኬ፣ ሕጂ እስኻ ተቃዋማይ ኢኻ፣ ደላይ ፍትሒ ኢኻ፣ ሰውራ ሬቮሉሽን ትደሊ ኣካል ኢኻ ርእየካ ኣለኹ። እቲ ደንበ ፍትሒ ግን ኣይተሓወስካሉን እስካብ ሎማዓንቲ። ዝኾነ ውድብ የለኻን፣ ዝኾነ ምንቅስቃስ የለኻን። ኣብቲ ፍታዊ ቶክ ሾው ተዘይተጋጊ ርእየካ ነይረ፣ ሓንሳብ ትዛረብ ነርካ፣ ግን ናቶም ኣባል ኣይኮንካን ወይ ምስኦም ብዙሕ እንታይ ሽሙ ርክብ የብልካን። ሕጂ ከመይ እቲ ናትካ ቃልሲ ንባዕልኻ ስኻ ከመይ ኢኻ ትቃለስ ዘለኻ? ኣለኻ ኣብቲ ቃልሲ? ኣነ እኮ ኤርትራዊ ይኮንኩን። ንሕና ብኢትዮጵያ ኢና ዓብይና፣ ኣበሲንያ ዓባይ ኢትዮጵያ ተማሂርና፣ ብኸምኡ ኢና ዓብይና። እዚ ኤርትራ ዝበሃል ሓሙሽተ ሽዱሽተ በዓለገታት ኣብ በዓልቲ ዝተወልዱ ቆማላት ስራሕ ዘይነበሮም ካብ ውሽማ ዝተወልዱ በረኻ ከይዶም ኤርትራ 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 ባሕራ ባሕራ ኢሎም ደምፅዎ እዩ። ንሕና ኣበሲንያ ኢትዮጵያ ኢና። ኣነ እንተዚኣ ክሳዕ ድመውት ሓንቲ ኢትዮጵያ ክርኢ እየ ዝደሊ። ኤርትራዊ ክመርሓኒ ኣይደልን እየ ኣነ። እዚ ከምዚ ንሪኦ ዘለና እንተኮይኑ ብኣውራጃ ብሃይማኖት ክጨፋጨፍ ዝውዕል ዘሎ ኣይደልን። ኣነ ኣብ ኣዲስ ኣበባ ዋና ከተማና ቋንቋና ኣምሓርኛ ዓባይ ኢትዮጵያ ኣበሲንያ ትግራይ፣ ኦሮሞ፣ ኣምሓሩ፣ ሶማል፣ ኤርትራ ብሓንሳእ ኮይንና ኣብ ዓባይ ኢትዮጵያ ክንመርሕ ኢና ንደሊ። እዛ 3 ሚልዮን ስተ ማይ ዘይብላ ክልተ ባሕርና ጨውና ክብሉ ንሰብ ጨው ገይሮሞ ዘለዉ ኣይደልን ኣነ። ግን ንስኹም ንኣሽቱ ኢኹም እንድሕር ዳ ሃገር ኣለና ትብሉ ኮንኩም፣ ብርጌድ ንሓመዱ ደለይቲ ፍትሒ ኤርትራ ክተምፅኡ ኮንኩም ከኣ ኣምፅዋ ንሪኣ። ዕድመ ተሂቡኒ ኣነ ክበፅሕ ክኸይድ ሓደ መዓልቲ። ያ ኦኬ፣ ኣብዚኣ ባባ ዮናስ ክነግረካ ክልተ ሕጂ ነገር ኣለዋ። ብርጌድ ንሓመዱ እኮ ናብ ክልተ ተማቒሉ እዩ። እቲ ሓደ ክፋል ትግራይ ዝብል ኣንድነት ዝብል እቶም ሕጂ ኣብ ኢትዮጵያ ዝወዓሉ በዓል ውፉይ፣ በዓል ሰልጠነ፣ በዓል እዚኦም ኩሎም ንኣንድነት እዮም ዝሰርሑ እኮ። ምስ ተጋሩ እዮም ሰርሑ፣ ምስ ኣብዮም ሰርሑ። እቲ ናትካ ሓልሚ ትብሎ ዘለኻ ንዕኦም ሰርሑ ዘለዉ። ሕጂ ከዓ ብዙሓት ካብቲኦም ብሪጌድ ንሓመዱ ካብኦም ተኣልዮም ኣለዉ። ብዙሓት መንእሰያት ንዓኹም ኣብ ውሽጢ ረኽቡኒ እዮም። እምቧዕ ንሕና ምስዚኦም ተጋሩ ወይ ንትግራይ ዝሰርሑ ኣካላት ክንሰርሕ ኣይንደልን ኢና፣ ንሕና ኤርትራውያን ኢና ብሉ ዘለዉ ኣብ ብሪጌድ ንሓመዱ ኣለዉ። መራሒ ይብሎም ንሶም ግን ናቶም መራሒ ጆን ብላክ እዩ ነይሩ። ጆን ብላክ ኤርትራ ኤርትራ ምስ ኣብዝሐ ኣሲሮሞ፣ እስር ቤት ኣትዩ ኤርትራ ስለ ዘብዝሐ። ሕጂ እስኻ በታ ናትካ ሓልሚ ምስ በዓል ውፊ ትፀንበር። ንሕና ግን ኣነ ኤርትራ ንኤርትራውያን እየ ዝኣምን። ክነግረካ ኤርትራ ብደም መስዋእቲ ዝመፀት ሃገር እያ። ስካ ዋዛ ፋዛዛ ኣይኮነትን መፅያ። መን ኢሉካ ከምኡ? ታሪክ መፅሓፍቲ ይገልፅ እዩ። መን ይፅሒፍዎ? ኤርትራ ኣካል ናይ ኢትዮጵያ ኣይኮነትን ነይራ ኣይትፈልጥን። ኤርትራ መቃበሪ ቦታ ናይ ኢትዮጵያውያን እዩ። መቃባሪ ቦታ ዝቅበረሉ ቦታ፣ ኢትዮጵያዊ ኣብ ኤርትራ ይቅበር እዩ ጥራሕ፣ ካልእ ዝረኽቦ ነገር የብሉን። እዚ ኣነ ዝፈልጥ። 30 ዓመትካ ምሽ? ያ 32 ዕድመይ። 32። ፅሑፍ ኢኻ ኣንቢብካ ምሽ? ያ። ኣነ ግን ፅሑፍ ኣየንበብኩን፣ ኣብኡ እየ ነይረ። መዓስ ነርካ ኣብኡ? 88። ሽዑ ወፂኻ? ኣይወፃኹን። እሞ ኤርትራ መዓስ ውግእ፣ ኤርትራ ንናፅነታ መዓስ ቃልሲ ጀሚራ? ልክዕ ሓሚድ ድሪስ ዓወተ መጀመርታ ተኩሱ። ኣታ ፅናሕ ንክርዳእካ፣ ከምዚ ዝርእየካ ዘለኹ ትርዳእ ይመስለኒ። ሓንጎልካ ኦፕሬሽን ጌርና ክንልግሶ ኣለና ከም ብሓድሽ። እቲ ኣነ ዝነበርክዎ ሲ ኣይነበርካን ትብለኒ ኣለኻ። 90 እዮም ሒዞማ። 90 ተወሊድካ ነርካ ዶ ኣይተወለድካን? 92 ተወሊደ ልደት። እዞም ኣዝማድ ኣለውካ ዶ ካብቶም ቆማላት ሻዕብያ? ሕጂ ናተይ ሓውበይ ኣሎ፣ ሓደ ሓኪም ነይሩ ኣብ ህዝባዊ ግንባር ሓውበይ። ሓኪም ኣይትበሎ፣ ቆማል ዝበሎ ድሓን ንግዜ እዩ። ኣቦይ ካድረር ነይሩ ንህዝባዊ ግንባር ኣቦይ። ግን ኣነ ማለት ብዛንታ እየ ዝፈልጦ። ዳሕራይ ናተይ ሓውበይ ጀብሃ ነይሩ። ሕጂ ኣነ እንታይ ክብለካ፣ ኣቦይ ብዙሕ ኣይተዛረበንን፣ ይቃወም ነይሩ። ሕጂ ሓሚሙ ብሰንኪ ሕማም ክዛረብ ኣይክእልኒ። ግን ካድረ ናይ ህዝባዊ ግንባር ከም ዝነበረ ነጊሩ ናተይ ሓውበይ። በቃ ደሓን ቀጽል። ኦኬ፣ ኣነ ከረዳእካ፣ ኣብርሃም ኢኻ ሽምካ ምሽ? እወ፣ ኣብርሃም ከሰተ መሓሪ። ኣብርሃም ከሰተ። እንታይ ምስለካ፣ ከማኻሲ ዳርጋ 21 ሽሕ ረኺበ። ብፍጹም ከተረድኦም ደይ ትኽእል። ንኣሽቱ ሓንጎሎም ዝጠወ መጽሓፍ ኣንቢቦም ካትዑኻ። ኣነ መጽሓፍ ኣይኮንኩን ኣንቢበ። ኣነ ኣምሓርኛ ዝዛረብ። ኣብዚ ሓንሳብ ይቅሬታ፣ ኣነ እኮ ናተይ ምርጫ ኣይነበረን ኣብ ጀርመን ክውለድ። ሰብ እኮ ሓስብ ኣነ ፈትየ ኣብ ጀርመን ተወሊደ። ኣነ ኣይኮንኩን እኮ መሪፀ። ናተይ ዕጫ እዩ እዚ ነይሩ። ናተይ ዕጫ፣ ምርጫ ኣይነበረን። እዚ ናተይ ዕጫ እዩ። ቀጽል። ንስኻ ኤርትራዊ ይኹንካን ኣብ ጀርመን ተወሊድካ፣ ጀርመን ያውካ ኣይግድሸካን እዩ። ብዛዕባ ኤርትራ ዘእትወካ ነገር የለን። ሱቕ በል። ንሰብ ኣነ ብቋንቋ ኣደይ ብትግርኛ እናተዛረብኩኻ ንዓኻ ኤርትራ ከም ጻዕዳ ኢደይ እናፈለጥኩዋ ኤርትራዊ ኣይኮንካን ትብለኒ? ኣይኮንካን። ክንደይ ረኺብና እኳ ኢና ከማኻ። ክንደይ ረኺብና ኢና። ኣብ ስደት ኮይኖም ጽቡቕ እንዳበልዑ፣ ጽቡቕ ናብርኦም፣ ነቲ ኣብ ዓዲ ዘሎ ድኻ ግን ሓዊ እትብሉ። ኤርትራ ንኤርትራውያን እንዳበሉ፣ ባሕሪ ኣለካ እንዳበሉ ይጨፋጨፍ ውዕል። ሰብኣይ ተኾንካ እንታይ ኤርትራዊ እየ ትብል? ኪድ እባ፣ ኪድ ባድመ፣ ኪድ ዓሰብ፣ ሳዋ ኪድ። ናብራ ረኣዮ፣ ጎቦ ውጻእ። ሽዑ ኢኻ ኤርትራዊ ትኸውን። ተዘይኮይኑ ኣብዚ መርሴድስ ሒዝካ፣ ድሌትካ ውሽማ እንዳሓዝካ ኤርትራዊ እየ ክትብለኒ ከለኻ ሓጢኣት እዩ። መርገም ከ ኣለዎ። ኣምላኽ ቀጽዓካ እዩ። ሕራይ ተመለስ። ንስኻ ክትብል ዝግባኣካ እንታይ? ዴሞክራሲ ደሊና በል። ህዝብና ተበዲሉ። ፓርላማ የድልየና እዩ። ህዝብና ተሸጊሩ ይጠሚ። ንምንታይ ባሕሪ መውት? ንምንታይ ሳዋ ኸይድ? ንምንታይ ዘይንመርጽ? እንተትብል እምበሪ ኤርትራ ንኤርትራውያን ትብል ኤርትራ ዝበሃል ሃገር ኣይነበረን። ኣብዚ ሚድያ ኣነ ምስ መጻኹ ከምኡ ይዛረብ ነይረ። ኣነ እኮ ደላይ ለውጢ ከምቲ ዓንቶ ዝበልኩኻ ፈለማ ዛረብ ሃልና ማ ኢለካ። ግን እዚ ስርቂ፣ እዚ ሓሶት፣ እዚ ነንሒትካ ምብላዕ፣ እዚ ምንእሰይ ናብ ገበን ምእታው ምስ ረኣኽዎ፣ ብውልቀ ሰባት ተኣኪቦም ነዚ ምንእሰይ ክጻወተሉ ምስ ረኣኽዎ፣ ኣብዚ ደንበ ፍትሒ ኢደይ ስሒበ። ከምኡ ድማ ንሕና ኢትዮጵያውያን ኣይኮንናን፣ ንሕና ኤርትራውያን ኢና። ኤርትራ ንኤርትራውያን ኣነ ዝኣምን። ስለዚ ግን በቃ እቲ ደንበ ፍትሒ ፈሺሉ፣ ፍሽለት ተፈጢሩ። ንስኻ ኣፍሪቃዊ ይኾንካ፣ ኤርትራዊ ይኾንካ፣ ጀርመን ኢኻ ሓዳርካ ግበር። ግደፈና። ሕራይ ጽቡቕ ናብራ ኣለካ፣ ዕድል እንቋዕ ኣብ ጀርመን ተወለድካ። ንዓኻ ዝእቱ ኣይኮነን። እንድሕር ዝእትወካ ኮይኑ ግን እቲ ስቃይ ኤርትራውያን ፈትኖ። ኪድ እምኒ ተሸከም። ከላሽን ሒዝካ ባድመ ብቁሪ ብጥሜት ብሕማም ረኣዮ እስር ቤት ተዘይኮይኑ ኣብዚ ድሌትካ መኪና እንዳዘወርካ ምሸት ምሸት ሻምፔን እንዳሰተኻ ኤርትራ ንኤርትራውያን ኢልካ ነቲ ድኻ ህዝቢ ካብ ድኽነት ከይወፅእ ትጭፍጭፎ ኣለኻ። ንዓና ከፊኡና ዘሎ ከዓኒ ኣብ ስደት ኮይኖም ንህዝብና ዝጭፍጭፍዎ ዘለዉ እዮም። ንስኻ ኤርትራዊ ኮንካን ክትከውን ኣይትኽእልን ኢኻ። ሱቕ በል ሕራይ። እሞ ኣነ ንዓኻ ክሕጉስ ኢለ ወይ እቲ ናትካ ስነ ሓሳብ ክድግፎ ኢለ ኣብዚ ኣንድነት ክብል ትግራይ ትግርኒ ክብል። ኣይግድሸካን እዩ። ኢትዮጵያ ትፈልጣ ትግራይ ትፈልጣ። ንስኻ ጀርመን ኢኻ፣ ብዛዕባ ጀርመን ክትዛረብ። ሕራይ በርሊን ሚኒክ ኪድ። ቋንቋኻ ዝተወለድካሉ ካሊእ እዩ። ኤርትራ ንኤርትራውያን ትኹን ትግራይ ትኹን ኣይግድሸካን እዩ። ንሕና ከዓ ኢትዮጵያውያን ኢና። ኤርትራ ዝበሃል ሃገር ኣይነበረን። ስቕ ኢልካ ኣይትዛረብ። ናይ ኣቦይ መሬቱ ክወስዶ እየ ዝደሊ። ንሕና ለምለም መሬት ኣለና፣ ጀራዲን ኣለና። እዚ መሬት ንዓይ ዝምልከተኒ ናተይ መሬት እዩ። እሞ ኪድ እንዶ ኪድ፣ ኢሳያስ ከይከልከለካን ኪድ ኪድ ሰብኣይ ኩን። ከምኣ ኢልና ኢና ንዛረብ። ኣራይ ኪድ እንዶ። ኣነ ዓዲ ኣለኒ፣ ርስቲ ኣለኒ እኮ። ኣታ እሞ ኪድ እንዶ፣ እንታይ ግዜኻ ተጥፍእ? ወዲ 32 እንዲኻ፣ ኪድ መሬት ናይ ኣቦይ። ኣብዚ ጀርመን ዝምላእ ነገራት ስለ ዘሎ፣ ከምኡ ድማ ናይ ወረቓቲ ነገራት ስለ ዘሎ እየ ኣነ ኣብ ዘለኹ። ነገራተይ ምስ ጸረየ፣ ነገራተይ ምስ ዓረኽዎ፣ ኣብ ውሽጢ ኤርትራ ኣብ ኣስመራ ክትርእየና ንዓይ። ኣብ ባጽዕ፣ ኣብ ጎጎ ክትርእየና። ብእውነት ኣይትኣምንን፣ ሓደ ዝፈልጦ ከይዱ ወርሒ ምጽናሕ ስኢኑ። እንድሕር ከይድካ ኣብርሃም ኣብዛ ዘለኻያ ጀርመን ጽቡቕ ናብራ ለሚድካ ኣስመራሲ ሰለስተ ወርሒ ከማን ኣይትጸንሕን። ዘሎ ናብራ መነባብሮ ከፊእዎ ዘሎ ኣይትጸንሕን። እዚ ዴሞክራሲ ለሚድካ፣ እዚ ሆስፒታል፣ ኣምቡላንስ፣ ኢንተርነት ለሚድካሲ ኣይትጸንሕን። ንኣምላኽ ኣመስግኖ። ምእንቲ ካልኦት ጸሎት ግበር። ሓቂ ተዛረብ እምበሪ ዓዲ ኣለኒ ክትብል ዓዲ የብልናን። ሃገርና ተሸይጣ እያ ባቢሎን እዩ። ንሕና ከዓኒ ኢትዮጵያውያን ኢና። ኤርትራ ዝበሃል ሃገር ኣይነበረን ኣይመጽእን እዩ። ኤኒወይ ኣብርሃም ክርዳእካ ኣይክእልን እየ። መጨረሻ ክሓተካ፣ እዚኣ ኢትዮጵያውያን ኢና ትብል ዘለኻ ከመይ ጌርካ ከምኡ ትብል ኣለኻ? ኤርትራ እኮ ኣብ ዓለም ዝተመዝገበት፣ ካርታ ኣብ ሙሉእ ዓለም ትፍለጥ፣ ባንዴራ ናታ ዘለዋ፣ ርእሲ ከተማ ናታ ዘለዋ፣ ቋንቋ ናታ ዘለዋ ሃገር እያ። ኣብ ጉግል ከይድካ ኤርትራ ተጽሒፍካ ኤርትራ ትረክብ። ከም ንበይና ነብሳ ዝኸኣለት ሃገር። ምስ ኢትዮጵያ እንታይ ምትእስሳር ኣለዋ ኤርትራ? እንታይ ትዛረብ ኣለኻ? ብኸመይ? ሕማም እንታይ ሓሚምካ ኣለኻ? ደሓን፣ እንታይ መስለካ፣ ብዙሓት እንድየ ረኺበ፣ 3000ን ገለን ዓመት ኢና ብሓንሳእ ነርና። 91 እዛ ኤርትራ ትብላ ዘለኻ ሓንቲ ቀይሕ ጨርቂ ልኽልኺ ኣቢሎም ሽዱሽተ ቆማላት፣ ሓደ ከማን ሓወቦኻ ድዩ በዓልገን በዓለገ ካብ ውሽማ ዝተወልዱ ፈልዮማ። ንሕና ክቡራት ህዝቢ ትግራይ ትግርኚ ኢትዮጵያውያን ኣበሲንያ ኢና። ኣኽሱም፣ ኣዲስ ኣበባ፣ ናዝሬት፣ ደሴ፣ እዚ እዩ ዓድና። እዚ ትማሊ ትብሎ ዘለኻ እልፊ በዓልገን በዓለገ ሕንፅፅ ኣቢሎም ክልተ ወደብ ን3 ሚልዮን፣ 100 ሚልዮን ወደብ ዘይብሉ ኢትዮጵያ ኸ ከደቅሱኹም ድዮም? ኣይደቅስኹምን እዮም። ክጭፍጭፉኹም እዮም በብሓደ። ናይ ግዜ ነገር እምበሪ ክትጭፍጨፉ ኢኹም በብሓደ። ኤኒወይ ኣብርሃም ከረዳእካ ኣይክእልን እየ። ሰዓል ሓሚመ ኣለኹ ሕራይ። Thank you ነቲ ናትካ ግዜ ሰሚዕናካ። በቃ ኣጆኻ፣ ምሕረት ይውረደልካ። Thank you. God bless you, Abraham. Thank you. God bless you. ቻው። ደሓን ሰሚዕናዮ ሕጂ። I don't know ማለት ንዓይ ትፈልጡኒ ኢኹም። ኣነ ኩሉ ሻዕ ፍትሓዊ እየ፣ ሕጋዊ እየ፣ ምስ ዝኾነ እየ ዝዛረብ። ተረዲእኩም? ሰብ ኣነ ንዕቅን እየ። ሕጂ ኣዛሪበ ናቱ ስነ ሓሳብ ሰሚዕናዮ፣ ሰሚዕኩሞ ኩላሃትኩም ኣሕዋት። ማለት ሕጂ እንታይ ኢና ንብል? ንዓይ ሪኢኹሞ ንዒቁኒ። ንስኻ ኣብ ጀርመን ተወሊድካ ኤርትራዊ ኮንካን ኤርትራ ኣይትምልከተካን እያ ገለ ኢሉ ንዓይ ዳውን ገይሩኒ። በቲ ሓደ ወገን ኸዓ እሱ ከም ኣብ ኤርትራ ዝተወለደ ኤርትራ ዝዓበየ ኸዓ ኤርትራ የላን፣ ኤርትራ ሓሶት እያ፣ ንሕና ኢትዮጵያውያን ኢና፣ ኣበሴንያ ኢና ይብል ነይሩ። እቲ ኣነ ኣብ ስደት ዝተወለድኩ ኤርትራ ኣላ ይብሎ፣ ኤርትራውያን ኢና ይብሎ። እቲ ኣብኡ ዝተወለደ ኸዓ ኤርትራ የላን ይብለኩም። እንታይ ዓይነት ዓለም ነብር ኣለና? እንታይ ዓይነት ዓለም እዩ እዚ ኮይኑ ዘሎ? በቃ እንታይ ዓይነት ግዜ እዩ? ሰላማት። መርሓባ። መርሓባ ክብርቲ ሓፍተይ። Thank you ኣብርሃም ሓወይ። መጀመርያ ንዓኻ ማለት ትዕግስቲ ጌርካ ከምዚ ጌርካ ዓቕሊ ጌርካ ዝሰማዕካ ብጣዕሚ ዓቕሊ ኣለካ፣ ትዕግስተኛ ኢኻ። ሬስፔክት ጌርካ ትሰምዖ ነርካ ማለት እዩ። ፅቡቕ ዝዛረብ ኣይነበረን። ካልኣይ ነገር ከምዚ ሆፕለስ ኮይኑ ይስማዓኒ ሰብኣይ ተስፋ ዘለዎ ኮይኑ ኣይመስለንን። ከምዚ ተስፋ ዘይብሉ ሰብ ኢኻ ምሽ ከምዚ ሕማቅ ቃላት ገዲፍልካ ዝኸይድ ማለት እዩ። በቃ ጃስት ንዓኻ ከመስግነካ ኢለ እየ እምበር። ያ ክብርቲ ሓፍተይ፣ እሱ ምናልባሽ ናይ ባዕሉ ውልቃዊ ፅልኢ ይህልዎ ወይ ባዕሉ ሕማቅ ነገራት ተጓኒፍዎ፣ I don't know፣ ከምዚ ፅልኢ ከም ዘለዎ ይመስል ምስቲ ሃገር ወይ ምስ መንግስቲ ከምዚ ብጣዕሚ ኣዝዩ ፅልኢ ከም ዘለዎ ይመስል። ተበዲሉ ይኸውን ወይ ገለ። ያ ግን ምሻሎ እሱ ሓደ ውልቂ ሰብ እዩ፣ ንሃገር ሙሉእ ወኪሉ ከምዚ ክዛረብስ ብጣዕሚ ጌጋ እዩ ምሻሎ። ክብደል ይኽእል እዩ ኩሉ ሰብ እኮ ነናቱ ክስታይ ኣለዎ ኣብ ውሽጢ፣ ግን ዓድኻ እዩ ዓድኻ ክሳብ ዝኾነ ነገር ከምዚ ቃላት ክትነዝሕ ከለኻ ግን ሕሰቦ ማዕረ ክንደይ ጎዳ እዩ ምሻሎ። ፅቡቅ ኣለኺ። ብፍላይ ነቲ መንእሰይ ተስፋ ይቆርፀሉ ኣሎ ማለት ንሕና ሃገርና ኣይነበረትን ኢሉ ማለት ኤርትራስ ክንደይ ዓብን ንእሽተይን ዝወደቐላ ከምቲ ክትምልሰሉ ዝፀናሕካ። ሰላም ሰላም ኣብርሃም፣ ከመይ? ሰላም ሰላም፣ ደሓን እየ እግዚኣብሔር ይመስገን። ኣቦ ሶዲ፣ እዚ ሰብኣይ ንሰምዖ ፀኒሕና። እዚ እንታይ ይበሃል ምስለካ፣ ተጎዲኡ ዘይኮነሲ ወዲ ምልሻ ስርና እዩ እዚ፣ ተረዲካ? ኤርትራዊ ኣይኮነን። ብሽም ትግርኛ ስለ ዝሰምዕ እዩ ኮለል ዝብል፣ ኣምሓራ እዩ እዚ። ንሕና ከዓ ኣቦታትና ብክንደይ ጅግንነት ገይሮም ኤርትራ ኣምፂኦም። እስኻ ትገብሮ ዘለኻ ሲ ናይ ብሓቂ ኣነ ኣድኒቐካ እየ። ቀፅሎ እየ ክብለካ ይደሊ። ከምዚኦም ደቂ ምልሻ ስርናይ ተዛሪቦም ኢልካ ክተብል የብልካን ማለት እዩ። ከን በሎም ዋላ ሓንቲ ፋይዳ ይብሉን። እዚ ስቕ ኢሉ ፅልኢ ናይ ኤርትራ ዘለዎ፣ ፅልኢ ናይ ሕብረተሰብ ኤርትራ ዘለዎ እዩ። ኤርትራ ከዓ ከም ኩሉ ሃገራት ናፅነታ ብሓይላ ዘምፀየት፣ ኣቦታትና ኣምፂኦም ዘላ ሃገር እያ። ተረዲካ? እሱ ሕጂ ዓባይ ኢትዮጵያ ዶ ዓባይ ገለ ዶ እንታይ ዋላ ሓንቲ ሃጠው ቀጠው እዩ። እስኻ ኣብ ጀርመን ተወሊድካ ኣቦኻን ኣደኻን ኤርትራውያን ኢኻ። ሕጂ ኤርትራዊ ቅድሚ ኩሉ እስኻ ኤርትራዊ ኢኻ። ቅድሚኻ ኤርትራዊ ዝኸውን የለን። ኣነ ኣብ ኤርትራ ተወሊደ ልዕሊኻ ኤርትራዊ ኣይኮንኩን። ተረዲካ? ሕጂ ከምኡ ስለ ዝኾነ ሲ ከምዚ ተዛሪቦምኒ ኢልካ ሲ ኣይትእመን። ኣብዚ ሕጂ ኣብ ጀርመን ኣለና ኣብርሃም ክብለካ፣ ኣብ ጀርመን ኣለኹ ኣነ ምሳኻ። ሕጂ ኣብዚ እንተወሊደ ወደይ ሲ ኤርትራዊ ኣይኮነን፣ ኣነ ሲ ሰበይተይ ኤርትራዊት እያ። ሕጂ ሲ ኤርትራዊ ኣይኮንኳን ክብለካ ሲ ኣበይ ዝመፀ ጁፍጁፍ እዩ ከምኡ ክብለካ። እሱ ባዕሉ ኢትዮጵያዊ እዩ። ከን በሎ እዚ ክትኣምኖ የብልካን ማለት እየ። ኖ፣ እሶም ኮ ሓደ ኩሉ ሻዕ ብኣዮም ዝሃርሙኒ ንዓይ። እቶም ናተይ ፀላእቲ ኣብዚ ሚድያ ሕጂ ምሳይ ዝሰሓሃቡ መንእሰያት ናይ ብርጌድ ንሓመዱ ተኮይኖም ወይ ካብ ሃማን ሃገራውያን ዘይፈትውኒ፣ ዝኾነ ሰብ ንዓይ ዘይፈትወኒ በቲያ ኣነ ኣብ ጀርመን ዝተወለድኩላ፣ ኣብ ስደት ዝተወለድኩላ፣ እስኻ ኮ ኤርትራዊ ኮንካ። እሞ ደቅኹም እንታይ ትብሎ ምስለካ ኣብርሃም? ኣብርሃም ክነግረካ፣ ኣብርሃም ሲ ደቅኹም ሲ ኤርትራውያን ኣይኮኑን ድዮም ትብሎም? ተረዲካ? እስኻ እዚ ኣቦኻን ኣደኻን ኤርትራውያን እዮም። እስኻ ሲ ዝኾነ የብልካን፣ ኣብ ጀርመን የብልካን፣ ኣብ ኣፍሪቃ ካብ ሃገር የብልካን፣ ኣቦኻን ኣደኻን ኤርትራውያን እዮም። እንታይ ኣለዎ ንደቁ እሞ ኤርትራውያን ኣይኮኑን ማለት እዩ ደቁ። ተሰዲዱ መፂኡ፣ ተሰዲድካ መፂኻ ኣቦኻን ኣደኻን። እቲ ግፍዒ ኣብ ኤርትራ ስለ ዝነበረ ናይ ኢትዮጵያ ወፂኦም፣ ብሽግር እዮም ወፂኦም እምበርሲ ፈትዮም ኣይኮነን ወፂኦም ኣቦኻን ኣደኻን። ስለዚ ከምኡ ኢሉ ክዛረቡኻ ሲ ከን በሎም፣ ዋላ ሓንቲ ፅቡቅ ኣለኻ እየ ዝብለካ። ደቂ ምልሻ ስርናይ ከዓ ኣይትእመን እየ ክብለካ ይደሊ። ያ እሶም ምናልባሽ ኣብ ኤርትራ ዝኾነ ስእሊ ሼር ስለ ዘይገበርኩ፣ ዓደይ በፂሐ ስለ ዘይፈልጥ ከምኡ ኢሎም ክነኣሱኒ ይፍትኑ። ግን ደሓን ማለት እዚ ዓመት እጂ ሃማን ክፋል ናይ ስድራ ኣደይ ኣሕዋተይ ኤርትራ ከይዶም ነይሮም። እዚ ዓመት ኤርትራ በፂሖም መፂኦም፣ ብጣዕሚ ደስ ኢልዎም። ኣደይ ብጣዕሚ ተሓጒሳ፣ ብዙሕ ነገራት ኣፃዊታትኒ፣ ብዙሕ ስእልታት ቪድዮታት ርኤ። ኣብ ኤርትራ ሃለዉ ሃማን ብቪድዮ ደዊለ ረኽቦም ነይረ። ሕጂ እቲ ማዕፆ ተኸፊቱ እዩ። ሕጂ ኣነ ሃማን ዓደይ ክኸይድ እየ። እሱ ናተይ ዕላማ፣ ኣብ ሰዓቱን ግዜኡን ማለት ኩሉ ሰብ ይሓስብ። እስኻ ኤርትራ ኪድ፣ ዓድኻ ረኣዮ፣ ደቂ መሓመድ ፃዕዳ ረኣዮም፣ ስድራኻ ረኣዮም፣ ኩሉ ረኣዮ። ህዝቢ ኤርትራ እስኻ ልዕሊኻ ኤርትራዊ የለን፣ ልዕሊኻ ደቂ ኣባት የለን፣ ወዲ ኣባት የለን። ከምኡ ስለ ዝኾነ ሲ በዓል እዚ ደቂ ምልሻ ስርናይ ሲ ኣይትእመን። ክትፈልጦ ዘለካ ማለት ኤርትራ የላን እንዳበለካ ሲ ኣቦታትና ቅድሚ ናፅነት ልዕሊ 30 ዓመት ተቃሊሶም ኣምፂኦማ። ሕጂ እሱ የለን ክብለካ ኣበይ ዘሎ እዩ? ኢትዮጵያ 3 ሚልዮን 5 ሚልዮን ይብለካ ፅንሑ፣ ዋላ 1 ሚልዮን ዘይንኸውን ብሓይሊ ሒዝና ኣለና። እታ ኤርትራ ሲ ብቅልፅምና መሬትና ሒዝና ኣለና። ዓቕሚ እንተለዎ ይምፃእ እሞ ክንድክሮ ኢና ከም ቀደሙ ማለት እየ። እዚ ትግራዋይ ኣይኮነን ገለ ኣይኮነን፣ እዚ ኢትዮጵያዊ ጋላ እዩ። እዚ ሰብኣይ ትፈልጥ ማለት ትግርኛ ዘይትፈልጥ ኣይትእመኖ። ያ ሰብ ኮ ናቱ ኣመፃፅኣ ኣለዎ። ሕጂ እሱ ምናልባሽ ናቱ ኣመፃፅኣ ወይ ገለ መርሚሩ ፈሊጡ ኢትዮጵያዊ ከም ዝኾነ፣ ንሕና ግን ደቂ ባት ናይ ኤርትራ ከም ሕጂ በዓል ደቂ መሓመድ ፃዕዳ ወይ ማለት ኩሉ ደቂ ባት መዓት እዮም። ንዓድና ነኽብር ኢና፣ ንዓድና ንፈቱ ኢና፣ ንዓድና ሒሊፍና ኣይንህብና ንማንም ሓይሊ፣ ንሱዳን ተኮይኑ፣ ንኢትዮጵያ ተኮይኑ፣ ንሶማል ተኮይኑ፣ ንሕና ንኤርትራ ንኣምነላ ኢና። ኣቦታትና ነታ ሃገር እዮም ወዲኦም። ኣነሱ እየ ዝፈልጥ። ኣቦይ ንዓይ ጽልኢ ናብ ኤርትራ ምሂሩኒ ፈልጥኒ። ኤርትራ ጽልኣያ፣ ኤርትራ ሕማያ ገለ ኢሉ ይፈልጥኒ። ካበይ እዮም ዘምጽእዎ እዚኦም ሰባት ነዚ ዛረባ? ኣነ ይፈልጥኒ። ከዲካ ኣነ ሰሚዐ ይፈልጥኒ እዚ ነገር። እዚኦም ይብለካ እንደ ዘለዉ ሕዱር ጽልኢ ኣለዎም። ናይ ኢትዮጵያውን እንዲዮም፣ ኦሮሞ፣ ኣምሓራ እዮም እዚኦም ክትፈልጥ ዘለካ ማለት እዩ። ጽልኢ ስለ ዘለዎም ናይ ኤርትራ በቃ ከምኡ ይብሉ። ግን ብሓይሊና መጺና ኣለና፣ ዓቕሚ እንተለኩም ኣብ ኤርትራ እተው በሎም። ኣብ ኤርትራ ካ እስኻ ከምዚ ትሓስቦ ዘለኻ ከይድካ ባጽዕ ኣብ ኣስመራ ኮንካ ሲ ቪድዮ ዘርጊሕካ ክሳብ ዝሓሙ ግበሮም። ተረዲካ? እስኻ ኤርትራዊ ካ ልዕሊኻ ወደባት ዝበሃል የለን ኣብ ኤርትራ። ክትፈልጦ ኣነ ሃማን ሓሚቀ፣ በንዘማ ሓወይ፣ ኣነ ሃማን ሓሚቀ ኣብዚ ስኢለ ዕንክሊል ይብል ምስኦም፣ በቃ ኣብዚ ሚድያ ምስኦም ይበሃስ ገለ። ኣነ ዓደይ ዘይከይድ፣ ኣብኡ ጉዳይ ዘይገብር፣ ባዕለይ ብዓይነይ ከይደ ዘይሪኦ ነቲ ነገራት። ተረዲካ? ባዕለይ ኣነ ሃማን ሓሚቀ፣ ሓቂ ሓይሽ። ሕጂ እቲ ዕላማ እሱ እዩ እኮ። ሓደ ነገር ብዓይንኻ ምስ ረኣኻዮ ብካልእ ክትዛረበሉ ግላ እቲ ነገር ብካልእ ደረጃ ኮይንካ ካብ ስኢልካ ካብ ሰብ እናሰማዕኻ እቲ ሓደ ከም ዝብለካ፣ እቲ ሓደ ከም ዝብለካ፣ እቲ ሓደ ገለ ይብለካ። በዓል ሰረሰናይ ግርማይ፣ በዓል እዚ ወጠባ፣ እዚኦም ኩሎም ተቃወምቲ ነይሮም፣ ዓዶም ከይዶም ብሰላም ኣትዮም ብሰላም ወፂኦም፣ ብሰላም ኣትዮም ብሰላም ወፂኦም። እዚ ኖርማል እዩ። ህዝቢ ኤርትራ ካ መንግስቲ ኤርትራ እስኻ ተቃዋማይ ነርካ፣ እስኻ ገለ ኮንካ ሲ ኣብ ህዝብኻ ትምለስ እንተኾንካ ዋላ ሓንቲ እስኻ ሲ ካብ ኣቦኻን ብኣደኻን ኤርትራዊ ዜጋ ኢኻ፣ ወደባት ኢኻ፣ ዋላ ሓንቲ ችግር የብሉን። ዝቐተልካዮ ሰብ የብልካን፣ ገለ የብልካን። ዓድኻ ክትርኢ ኢልካ ህዝቢ ናፍቆት ናይ ስድራ ኣለካ፣ ናይ ፍቆት ናይ ሕብረተሰብ ኤርትራ ኣለካ፣ ክትኸይድ ኣለካ ከም ሰብካ። ዋላ ሓንቲ ዝገብረካ ሰብ የለን፣ ገለ የለን። እዚኦም ሲ ጽልኢ ናይ ኤርትራ ኣለዎም ይብለካ ኣለኹ። እዚኣ ፍለጥ። ተዛሪቦምኒ ኢልካ ብትግርኛ ብገለ ስለ ዝሰምዑ ገለ ተዛሪቦም ኢልካ ሲ ኣይትእመኖም። እዚኦም ኢትዮጵያውያን ኣምሓራ እዮም። እዚኣ ሒዝካ ክትኸይድ ኣለካ ኣብርሃም ሓወይ። ያ፣ ሕጂ ኣብዚኣ ማለት ኣብዚ ሚድያ እዞም መብዛሕትኦም ይቃወሙ ዘለዉ፣ ብፍላይ ኣብቲ ላዕሊ ደረጃ ዘለዉ ሰባት ግልብጥብጥ ዝብሉ፣ ሓንሳብ ኣንድነት ዝብሉ፣ ሓንሳብ ትግራይ ትግርኛ፣ ሓንሳብ ገለ ዝብሉ፣ እሶም መበቆሎም ኢትዮጵያዊ፣ ኢትዮጵያ ይከውን ዘለዎ ወይ ከመይ እዩ እዚ ነገር? ኢትዮጵያውያን እዮም፣ ኢትዮጵያውያን። ሕዱር ጽልኢ ኣለዎም። ሕጂ እንታይ ምስለካ፣ ቅድሚ ናጽነት ኣብዚ ሕጂ ኣቦኻ ብዙሕ እንዲ ኣፍሊጡካ ንዓኻ ኣነ ክነግረካ ኣይክእልን እየ። ስለምንታይ እንትልካ ብዙሕ ይሰምዓካ እየ፣ ብዙሕ ታሪክ ትፈልጥ ሰብ ኢኻ እስኻ ኣብርሃም። ኣብ ኤርትራ ቅድሚ ናጽነት ሲ ደቂ ሚሊሻ ስርናይ ነይሮም፣ ደቂ ከዳዓት ነይሮም፣ ኣንጻር ህዝቢ ኤርትራ ዝኸዱ ዝነበሩ። ተረዲካ? እዚኦም ሚሊሻ ስርናይ ዝበሃሉ ካ ኢትዮጵያውያን እዮም። በቃ ከም ዝብለካ ዝጸንሐ እዩ። ሕጂ እሶም እቲ ቋንቋ ናትና ስለ ዝፈልጡ ገለ ብኸምኡ እዮም በቃ ኤርትራ ፋሕፋሕ ከብሉ፣ ጸቐጦም ክነብሩ ገለ ይሓስቡ ነይሮም። ንሕና ካብ ብሓይሊ ኣውፂናዮም። ካብቲ ክልል ይበልዎ፣ ቁንጣሮ ይበሉ፣ ገለ ይበሉ፣ ብዘይገድስ ንሕና ብሓይሊ ሲ 100 ሚልዮን ይኹኑ፣ 200 ሚልዮን፣ ብዘይገድስ ኣውፂናዮም ብሓይሊ ይብለካ ኣለኹ። ሕጂ ኣውፂና ኸ ኣብ መሬትናን ኣብ ርስትናን ኣለና። ዓቕሚ እንተለዎም ይምፅኡ ክጭፍጭፉ እዮም ከም ቀደሞም። እዚኣ ሒዝካ ሲ መሬትካ ከም ቀደምካ ክትቅፅል ኣለካ እየ ክብለካ ዝፈቱ። Thank you. ኦኬ፣ ንላዮን ሃ ዕድል ንሃብናዮ፣ ነታ ሓፍትና ሃ ኢርፕሌስብል፣ ኩላሃትኩም እናተዛረብኩም፣ ላዮን ኣለሃ ተኮይንካ ንዓኻ ዕድል ንህበካ። ያ፣ ይስማዕ ኣሎ ድዩ ኣብሪሞ? ትስማዕ ኣለኻ። ከመይ ኣለኻ? ሰላም ድዩ? ቤላ፣ ቤላ። ሰላም፣ ሰላም ኩልኹም ኣብኡ ብላዕሊ ዘለኹም፣ ታሕቲ ዘለኹም። ኣቦ ሶኒ? ሰላም እዩ፣ እግዚኣብሔር ይመስገን። ኣቦስቲ። ቤላ፣ ቤላ። ኣብዚኣ ሕጂ ብሪሞ እንታይ ድዩ ክብለካ ድይበ? እስኻሲ ኤርትራዊ እየ ኢሉ ዝኣምን እንተኾይኑ ዕድል ሃቦ፣ ኣዛርቦ። እዚ ሰብ እዚ ኢትዮጵያ፣ ዓባይ ኢትዮጵያ እየ ዝኣምን እንዳበለካ፣ እዚ ኣረጊት ሰብኣይ እዚ ሲ ብመን ይኽፈል? ብበዓል ሰልጠነ እዩ ዝካየድ። እዚ ጨጋዕ ሰብኣይ ትሪኦ ዘለኻ? ቪድዮ ኣለኒ ክሰደልካ ይኽእል እየ። ነዛ ሓደ ንውፉይ ይፀርፎ ነይሩ ቀዳማይ። ሰልጠነ ከይፀልአካ ግደፍ፣ ቪድዮ ክቆርፁኻ እዮም፣ ቀዲሖም ክሰዱኻ እዮም፣ ግደፍ ግደፍ ትብሎ ነይራ ሓንቲ። ሕጂ በዓል እዚኦም ንኸብዶም ክብሉ ሃገር ሸጡ እዮም። ኣብርሂሞ ኤርትራዊ ዝኣምን እንተኾይኑ ተዛርቦ፣ ምሳኻ ተላዘብ። ብኤርትራውነት ዘይኣምን እንተኾይኑ ግን ጠቕላላ ኣደይብካ ኣይትስማዓዮ። ሕጂ ክንደይ ዕድል ሂብካዮ፣ ከምዚ ከምዚ እንዳበለካ ንፅሕፈልካ ነይርና፣ ኣውርዶ ንብለካ ነይርና፣ ግን ኣይበካዮን። ላይን ሓወይ፣ ይቅሬታ ኣብዛ ኮሊፈካ፣ ኣነ እኮ ነዊሕ ሕጂ ኣብቲ ላይፍ ርሒቀ ነይረ። ተስተውዒልካ ኣብዚ ብዙሕ ሞር ቪድዮ ሰሪሐ፣ መደባት ይፍኑ ነይረ። ሕጂ እቲ ላይፍ ተመሊሰ ቁሩብ ክዛረብ ምስ ሰባት ኢሂን ምሂን ክበሃል ምስ ኣሕዋተይ ገለ ከምኡ መዲበ መፅእ ኣለኹ። ሕጂ እዚ ሰብኣይ ኣነ ይሪኦ እየ ሓደ ሓደ ግዜ ክዛረብ፣ ብዙሕ ይከታተሎን እንታይ እዩ ዝብል ኣነ ብዙሕ ይሰምዕን እየ፣ ግን ማለት ንፍቕሪ ወይ ነቶም ደንበ ፍትሒ ከማን ምዕዶ ይኽቦም ገለ ይሰምዖ ነይረ። ሕጂ ከም ኤርትራዊ እየ ዝፈልጦ፣ ኤርትራዊ እየ ይብል ነይሩ ኩሉ ሻዕ። ሎማዓንቲ ከዓ ብካልእ ፌስ ፀኒሕኒ። ሕጂ እቲ ሰብ እኮ ኣብዚ ግዜ ይቀያየር ኣሎ፣ ይዓፃፀፍ ኣሎ እቲ ሰብ ኣብዚ ሚድያ። ንመንቸሞ ተሪኢኹሞ ሕጂ ንኦግቢት፣ ኦግቢት ኣብዚ ክንደይ ግዜ ምስ ላይፍ ወፂኡ ሃገራዊ በቃ ባንዴራ ናይ ኤርትራ ቀያሕ ሒዙ ኩሉ ሻዕ ኣብዚ ይጓዓዝ ነይሩ፣ ደው ብል ነይሩ ነቲ ሃገራውነት። ሎማዓንቲ ትማሊ ርእየ፣ ቅድሚ ትማሊ እንታይ ይዛረብ ነይሩ ባዕሉ ተገሪመ። ግልብጥ ኢሉ ተስተውዒልካላ እዮም። ሕጂ እቲ ሰብ ሎማዓንቲ ከም ዝፀንሓካ ድሕሪ ሰሙን ካልእ ይብለካ። እንታይ ትገብር ሕጂ? ኣነ ይፈልጥ ለካ ኣብርሃም፣ ኣብ ናይ ዕቑቢ ችግር ክነግረካ ማለት እዩ ኣብርሃም። እሱ ሕጂ እስኻ ተጋጊኻ ነርካ፣ ምናልባት እስኻ እንዳተጋጊኻ ኣይረኣኩኻን፣ ግን ተቃወምቲ ዝነበሩ ሰባት፣ መንግስቲ ዝፀርፉ ዝነበሩ ሰባት ኣነ ተጋግየ በቃ ኣጋግዮምኒ እዮም፣ ኣብ ህዝበይ ንመንግስተይ ገለ ይምለስ ኣለኹ ኢሉ ዝምለስ ሰብሲ መንግስቲ ኤርትራ ሲ ምሕረት ይገብረሉ እዩ። ተረዲካ? ሕጂ ስለምንታይ ምሕረት ገይሮምሉ ንዘረሰናይ ግርማይ? ክኣስርዎ ነይርዎም ገለገለ ብከምኡታት እዩ ሓሪቑ እምበር እሱ እቲ ወዲ ጋሽ ዋላ ሓንቲ ኤርትራዊ ግን ክጋገ ይክእል እዩ፣ ሽግር ዘለዎ ኣይኮነን። ያ ማለት ኣነ ሕጂ ወላ ሓንቲ ሰብ ክቃወም መሰሉ እዩ እኮ፣ ርእይቶ ናትካ ክትህብ መሰልካ እዩ። ሕጂ ግን ከምዚ እዚ ዮናስ ዝብሎ ዝነበረ ኤርትራ ክትጠፍእ ኣለዋ ገለ እዩ ዝብሉ ሰባት እንታይ ኣብ ውሽጢ ኤርትራ ኣቲኻ ክትቆትሎም ኣለካ ከምዚ ይዛረብ ነይሩ። ሕጂ እዚ እኮ ከቢድ ዛረባ እዩ። እቲ ሰርናይ ግርማይ ግን ብፖለቲካዊ ዓይኒ ይዛረብ ነይሩ። እዚ ይድልየና ኣሎ፣ ከምዚ ክመሓየሽ ኣለዎ ገለ ይዛረብ ነይሩ። እዚ ሕጂ ገበን ኣይኮነን ብናተይ ርእይቶ። ተረዲካ? እሱ ነቲ ሃገራውነት ናይ ኤርትራ ጉሒፎ ይፈልጥን እዩ። ሰረሰናይ ግርማይ ኤርትራ ኩሉ ሻዕ ኤርትራ እዩ ዝብል ኣብ ናቱ ደርፊ ኣብ ኩሉ እቲ ናይ ቀደም ሃማን በቲ ናቱ ኤርትራውነት ኩሉ ሻዕ ይኮርዕ እዩ ነይሩ። ከም ኤርትራዊ ክትቃወም መሰልካ እዩ ወይ ተጋጊ ክትቃወም እኮ መሰልካ እዩ። ግን ሻዕብያ ሓያል ውድብ ስለ ዝኾነ፣ ህግደፍ ዝሓየለ ውድብ ስለ ዝኾነ ስጋብ ሎማዓንቲ ክፈርስ ኣይከኣለን። ኣብ ደገ መፂኦም እቲ ትሪኦ ዘለኻ ነንሒዶም ይባልዑ ኣለዉ ንገንዘብ። እዚ እኮ ምንቅስቃስ ኣይኮነን፣ ሓይሊ ይብሉን እኮ እቲ ውድብ ዝእከብ ኩሉ ሻዕ ኣብ ስደት እቲ ሰብ እኮ ኩሉ ሻዕ ሓደ እዩ። ብካልእ ሽም ይእከብ፣ ውድብ ይፍጠር፣ ይፈሽል፣ ብገንዘብ ይበኣሱ፣ ሓድሽ ውድብ ይኸፍቱ። እቲ ሰብ እሱ እዩ፣ ኣብ ካልእ ውድብ ይእከብ፣ ድሕሪ ግዜ ይበኣሱ፣ ፋሕ ይብሉ፣ ናብ ካልእ ውድብ ይኸዱ። በቃ ከምዚ ኮለል እዩ። ሽዑ ሰለስተ ኣርባዕተ ሰባት ገንዘብ ይእክቡ፣ ይሃፍትሙ፣ ይጠፍኡ። ብድሕሪኡ ሓደሽቲ ክልተ ሰለስተ ይመፁ። በቃ ሓው ንሓዉ በልዖ፣ ሓው ንሓዉ በልዖ። በቃ እንታይ እኮ። ያ፣ ጽቡቕ ኣለኻ ኣብርሂማ ዓርከይ። ኣብዚኣ ክብለካ ዝደሊ ኣነ ኤርትራዊ ዝኣምን ሃገረይ ዝብል ተኾይኑ እምበር ኢትዮጵያ ዶ ትግራይ ዶ ዝብል ኣይተዛርቦ፣ ዕድል ኣይትሃቦ። ኣብኣ ከለኻ ተውርዶ። ሕጂ እንታይ እዩ እዚ ዝተዛረቦ ርኢኻ ኣለኻ። እዚ ቀዲሖም እዮም ሸር ክብልዎ ሕጂ ትርኢ ኢኻ። እዚኦም ወላ ሓንቲ እዮም ክገብሩ ዘይክእሉ፣ ኣብ ዩቱብ ክበልዑሉ ጥራይ እዮም ደልዩ። በዓል እዚ ኣረጊት ሰብኣይ ወላ ሓንቲ ኣየድልዩኻን እዮም ንስኻ። ጽቡቕ ኣለኻ። ኩላ ሰብ ኣብቲ ዩቱብ በቃ ገዛ ክራይ ከመይ ገይራ ክትኸፍል፣ ገንዘብ ትገብር እያ ትሓስብ። ንሕና እኮ ኣብ ዩቱብ ገንዘብ ክንገብር እኮ ሕማቅ ኣይኮነን። ሰብ እኮ ብሚድያ ገንዘብ ክረክብ፣ ክሃፍትም ሃማን ሽግር የብሉን። ግን ቁም ነገር ዘይንዛረብ፣ ጥቕሚ ዘለዎ ዛረባ ዘይንዛረብ፣ ኣሕዋትካ ሃገርካ እናጠረፍካ ክትሃፍትም እንታይ ይጠቅም? ሰብ እባ ክከታተለካ ወይ እቶም ደናቑር እባ ክስዕቡኻ ታብርሂሞ። እቶም ለባማት እንታይ ኢሎም ክኣትዉኻ? እንታይ ኢልካ? ቴሌፎን ኣትዩኒ። ታፕ ታፕ እናገበርና። ቴንክ ዩ ደቂ ዓበይቲ። ያ፣ እንታይ መስለካ? ንዝኾነ ነገር እዚ ሓበሻና ሕማቕ ዝተዛረበ ጥራይ እዩ ዝርእየልካ። ዝኾነ እታ ጥዒት ተዛረብካ ወላ ሓንቲ ኣይርእልካን እዮም፣ ወላ ሓንቲ ይሰግርዎ እዮም። ትኽክል። ሕጂ ሕማቕ ዘረባ ወይ ሕማቕ ዝኾነ ጽሒፎም ይርእይዋ፣ ሕጂ እቲ ሰብ ኣብኡ ክንደይ ቪው ይበጽሐሉ ጥራይ እዩ። ከመይ ገይሩ ገዛ ክራይ፣ ከመይ ገይሩ ደቂ ኣሉ እዩ ዝሓስብ። ትኽክል። ሕጂ ኣብርሂማ ኸዓ ለባም እንዲኻ፣ ግን ብዛዕባ ኤርትራ ዝኣምነላ ግደፎ፣ ተቃዋማይ እኮ ይኹን ናቱ መሰል እዩ፣ ግን ኤርትራ ዝኣምነላ ክኸውን ኣለዎ። ኤርትራ ዘይኣምነላ ትግራይ ዶ ኢትዮጵያ ዝብል ተኮይኑ እንታይ ኢልካ ግዜ ትቦ? ተውርዶ ብኣ ከለኻ። ጽቡቕ ኣለኻ ዝሓወይ። ኣነ እኮ ንዓይ ተሪኢኻኒ ናተይ መደባት ኩሉ ሻዕ ኤርትራ ንኤርትራውያን በቲ ሃገራዊ መንነት እየ ዝኣምን። ከምኡ ድማ እቲ ትግራይ ትግርኒ ሓሶት ከም ዝኾነ፣ እቲ ብዙሕ ብሄረ ትግርኛ ከማን ንባዕሉ ኣማጻጽኡ ካብ ትግራይ ኣይኮነን፣ ካብ ዝተፈላለየ ካልእ፣ ካብ በለው ከለው፣ ካብ ገለ እየ ዘምጽእ ኣነ ኩሉ ሻዕ። ከምዚ ናተይ ጎስጋስ ተሪኢኻዮ። ሕጂ እዚኦም ሰባት ግን ከም ትብለካ ዘለኹ ትማሊ ካልእ ይብሉ ነይሮም፣ ሎማዓንቲ ካልእ ይብሉ ኣለዉ። ይቀያየሩ ኣለዉ፣ ይዓጻጸፉ ኣለዉ። ሕጂ ንሕና ከማን ክለልዮም ኣይከኣልናን። ሕጂ ግን ከምቲ ትሪኦ ዘለኻ ይመጽእ ኣብቲ ሚድያ ክሕዞም እየ። እቶም በዓል ከምዚ ዝዛረቡ ቀስ ብቀስ ክንሰጎም ኢና። ንዓኹም ፈሎው ገይረኩም ኣለኹ ከማን ሰለስቲኹም። በቃ ከምዚኦም ቁም ነገር ትዛረቡ ሰባት፣ በቃ ኣሕዋት ኩሉ ሻዕ ኣብዚ መጺኹም ተዛረቡ። ከምዚና ክንቅጽል ደስ ምበለኒ። Thank you. Thank you ኣብርሃም። ኣብ መጨረሻ ክብለካ ይደሊ፣ ንሕና ኤርትራውያን ኢና፣ መሬትና ኣለና፣ ርስትና ኣለና። ቋንቋ ናይ ቋንቋ ክመሳሰል ይኽእል እዩ። ኮርያ ሕጂ ነንበይኖም ሃገር እዮም፣ ተረዲካ? ሓደ ዓይነት ቋንቋ ኣለዎም። ኮርያ፣ ደቡብ ኮርያ፣ ሰሜን ኮርያ። ሶማል ባዕሉ ኣብ ሰለስተ ሃገር ተማቒሉ ኣሎ። ሱዳን፣ ደቡብ ሱዳን፣ ሰሜን ሱዳን ገለ ተማቒሉ ኣሎ፣ ተረዲካ? ነንበይኑ ሃገር እዩ። ሕጂ ንሕና ሃገርና ክልል ይበልዎ ገለ ይበልዎ ኣይገድሸናን እዩ። ንሕና እቲ ኣብ ኤርትራ ዘሎ ህዝቢ ሲ ሓደ ዓይነት ሕብረተሰብ እዩ። ዝኾነ ቋንቋ ይሃሉ ገለ ይሃሉ፣ እቲ ብትውልዲ እንትመጽኻ እስኻ ሕጂ ኣብ ትግራይ ኣሕዋት ኣለካ፣ ኣብ ካልእ ብሄር ኣሕዋት ኣለካ፣ ኣብ ኩሉ እዩ ዘለካ፣ ተረዲካ? እቲ ካሊእ ከዓ ከምኡ እዩ ማለት እዩ። ኣነ ከዓ ከማኻ ኣብ ካሊእ ኣለኒ። ሕጂ ኩሉና ኣሕዋት ኢና። እቲ መሬትና ከዓ ብሓይልና ኣቦታትና ኣጽኒሖምላ ሒዝና ኣለና። ከምኡ እያ ክትቕጽል፣ ተረዲካ? ኣብዚ መጺኡ ዳውን ክገብረካ ከምዚ ንሕና ዓባይ ኢትዮጵያ ገለ ባዕላ ዳኻ ትፈልጥ በሎ። ኣይትገድሸሉ። እስኻ ልዕሊኻ ኤርትራዊ የለን። ኣጆኻ እየ ክብለካ ይደሊ። እዚታት ገለ ክትግድስ የብልካን ማለት እዩ። ንዝኾነ ሰብ ኣብ ወጻኢ ኮይኑ ደቁ ይወልድ ኤርትራውያን እዮም ካ። ኣቦኻን ኣደኻን ኤርትራዊ እንተኮይኖም ኤርትራዊ ኢኻ። ተረዲካ? ከምኡ ስለ ዝኾነ እስኻ ኤርትራዊ ኣይኮንካን ይብለካ ከሎ ሲ ልዕሊኻ ኤርትራዊ ከም ዘየለ ሲ ክትርድኦ ኣለካ። ብከምዚ ክትሓስብ የብልካን እየ ክብለካ ይደሊ። Thank you. ጽቡቕ ኣለኻ በንዘማ ሓወይ፣ የቀነለይ፣ ክብረት ይሃበለይ። ኣነ ግን ብከምዚ ዛረባ ስኢሉ ብቀሊል ዝወድቕ ሰብ ኣይኮንኩን። ትርእየኒ ኣለኻ፣ ብዙሕ ዓመታት ኣብዚ ሚድያ ይቃለስ ኣለኹ። ኣነ ኸዓ እንታይ ንዓይ ጠቕመኒ፣ ኣብ ጀርመን ተወሊደ ዓብየ፣ ኣብ ጀርመን ክዛረብ ክእል እየ፣ ዝኾነ ኣብዚ ፖለቲካ ናይ ጀርመን ሃማን ክነጥፍ ክእል እየ። ኣብኡ ሃማን ሞር ቪው መጻካ፣ ሞር ሰብ ይከታተለካ፣ ቋንቋ ጀርመን ብዙሕ ስለ ዝዛረብ። ግን ኣነ ፍቕሪ ናይ ሃገረይ ዘለኒ፣ ምስ ህዝበይ ክፋለጥ ዝደሊ፣ ምስ ህዝበይ ክጓዓዝ ዝደሊ፣ ጽባሕ ንግሆ ሃማን ኣብ ኤርትራ ክነብር እየ ዝደሊ። ጀርመን ትሪኣ ኣለኻ፣ ኣብዚ መዓልታዊ ሰብ ይመውት፣ መዓልታዊ ሰብ ይጠፍእ። እንታይ ጽቡቕ ኣሎ ኣብ ጀርመን? እንታይ ጽቡቕ ኣሎ ኣብ ኤውሮፓ? ኣብዚ ሓደጋ ይበዝሕ። ቅትለት ኣሎ፣ ክሪሚናሊቲ ኣሎ፣ ወልፍታት ኣሎ፣ ሽርምጥና ኣሎ። እዚ ዓዲ ንባዕሉ ሓደጋ ዓዲ፣ ሓደገኛ ዓዲ። ሕጂ ንሕና ነታ ጽባሕ ኤርትራ ኢና ንሓስብ፣ ደቅና ሃማን ኣብኡ ክነብሩ እዮም ንሕና ንደሊ። ብወገነይ ማለት። እወ፣ እወ፣ ጽቡቕ ኣለኻ። እስኻ ከምቲ ዘለኻዮ ክትቕጽል ኣለካ። ኣብቲ ኣብ ኤውሮፓ ኸ፣ ኣብ ጀርመን ይኹን ኣብ ገለ ይኹን ምሳኻ ኣለና። ንሃገርና ኢና ደው ንብል እምበርሲ፣ እዚኦም ስቕ ኢሎም ደቂ ምልሻ ስርና እዮም። ኣይትገድሸሎም እየ ክብለካ ደሊ። Thank you. ብኸምኡ ቀጽሎ ኣብርሃም። ኦኬ። ጸገም የለን። ታንከ። እቲ በዚ ዘለኻ መጺኻ ዘለኻ ካፒ ቆቢዕ ጌርካ ዘለኻ ይቅሬታ ኣብቲ ስእሊ ንዓኻ ዕድል ንህበካ። ኣብሽርካ ኣብሪሞ ኣለና። በቃ ካሊእ መዓልቲ ክንመጽእ ኢና። ሕራይ ላየን ሓወይ፣ በቃ ፎሎ ገይረኩም ኣለኹ። በቃ ኣብ ቀጻሊ። ካላስ ኦኬ፣ ምሳኻ ኣለና ኩሉ ግዜ። ኣብሽር፣ ቀጽሎ እየ ክብለካ ይደሊ። ክብረት ይሃበለይ። Thank you. Thank you. Thank you. ሰላም ምሸት። ብታሕቲ ዘለኻ ኣለኻ ዶ? ኣብሪሞ። ሰላም ሰላም። ሰላም ሓወይ። ከመይ ዝሓወይ? ኣማን ድዩ? ኣማን እዩ፣ እግዚኣብሔር ይመስገን። ኣነ እኮ እቲ ርእስኹም ኣይሰማዕኹን፣ ግን ናትካ ኣድናቒ ስለ ዝኾንኩሲ ከመስግነካ እየ ደይበ። ክብረት ይሃበለይ። ብጣዕሚ እየ ዝፈትወካ፣ ብጣዕሚ ኢና ነኽብረካ። ንፉዕ ናይ ብሓቂ፣ ቀጽሎ። ሕራይ። ከመይ ኣለኻ? ኩሉ ሰላም ድዩ? ኩሉ ሰናይ እዩ፣ እግዚኣብሔር ይመስገን። ጽቡቕ ኣለኹ። እቲ ርእሲ እኮ ኣይሰማዕኽዎን፣ ግን ኣርእስቲ ኣብዚ ምስ ዮናስ፣ ባባ ዮናስ ተፈሊጥካ ኣብዚ ሚድያ ነጥፍ እዩ። ምስኡ ክንዛረብ ጸኒሕና ነርና። ሕጂ እሱ ብጠቕላላ ኤርትራ የላን፣ ኤርትራ ኢትዮጵያ እያ፣ ኣቢሲንያ እያ። ንሕና ኢትዮጵያ ኢና ንደሊ፣ ኣንድነት ኢና ንደሊ፣ ኤርትራ ሓሶት እያ ገለ ኢሉ ብዙሕ ይዛረብ ነይሩ። ከምኡ ድማ እስኻ ኤርትራዊ ኮንካን ኣብ ጀርመን ተወሊድካ እንታይ ኤርትራ ትፈልጣ? ከምዚ ኢሉ ንዓይ ይናእሰኒ ነይሩ። ሕጂ ብዛዕባ ኢና ንዛረብ ነርና ቀንዲ። ያ ካልእ ወላ ሓንቲ። ኣነ ሰላም ክብል እየ መፅእ ምስ ህዝቢ ክዛረብ ወላ ሓንቲ። ልዕሌኻ ኤርትራዊ እሞ ዘየለ። ንሱ ኤርትራዊ ዘይኮነ፣ እስኻ ይኮንካ፣ ንሱ ኤርትራዊ ዘይኮነ። ያ ከምኡ ማለት ብዙሓት ትሪኦም ሕጂ ወፂኦም ኣንድነት ኢትዮጵያውያን እና ገለ ዝብሉ ይበዝሑ ኣለዉ። እንታይ እዩ እዚ? በቃ ሃገርካ ጭንቀት እዩ፣ ጭንቀት። ጸልኣ ከቢድ እዩ እኮ። ጭንቀት እዩ። ልዕሊኻ ግን ኤርትራዊ የለን። Thank you ዝሓወይ። ኣነ ዳ ወላ ሓንቲ ከምስ ዛረባ ዳውን ኣይከውንኔ። ሰብ ናቱ መበቆሉ መሪፁ ኣይኮነን ዝውለድ፣ ናትካ ዕጫ እዩ። ኣነ ኸ ኤርትራዊ እየ። ኣብ ጀርመን 20 ግዜ ተተወሊደ ሃማን ደመይን ዓፅመይን ኤርትራዊ እየ። ሜረተይ ኩሉ ርስቲ ኣቦታተይ ኣብ ኤርትራ እዩ። ተረዲእካ? ደምካ ኣተሓሳስባኻ ኤርትራዊ እዩ። ልዕሊ ኩሉ ነገር ኣተሓሳስባኻ ኤርትራዊ እዩ ንስኻ። Thank you። ክንደይ እኮ የለዉ ኤርትራውያን እኮ ተጋሩ ዝበሃሉ በተሓሳስቦም። ንስኻ ግን በተሓሳስባኻ ብሉፅ ኤርትራዊ ኢኻ። Thank you። ከማኻ ከማን ኤርትራዊ የለን። ንስኻ ምኩሕ ኤርትራዊ ኢኻ። ልዕሊኻ ኤርትራዊ ወላ ሓደ የለን። ኣነ ብጣዕሚ እየ ዘድንቐካ። ኣብ ስደት ተወሊዱ ከምዚ ናትካ ኣተሓሳስባ ክህልዎ ዝኽእል ሰብ ኣሎ ኢለ ኣይኣምንን እየ። ናይ ብሓቂ ከማን ኣነሲ ሰርቲፊኬትካ ተዘይርእየሲ ኣብ ስደት ተወሊድካ ይብለካን እየ። ኣብ ስደት፣ ኣብ ጀርመን ተወሊደ ዓብየ። ኣይኣምንን እየ። ያ ኣለዉ ብዙሓት ሃማን ከምኡ ዝብሉኒ። ንስኻ ኣብ ስደት ኣይተወለድካን። ከመይ ጌርካ እሞ ከምዚ ዓይነት ኣተሓሳስባ ዘለዎ ኣብ ስደት ተወሊድካ ከምዚ ዓይነት ኣብ ኤርትራ ዝተወልደ ከምዚ ናትካ ኣተሓሳስባ ብዛዕባ ኤርትራ የብሉን። ንስኻ ነቶም ልዕሊ ኣብ ኤርትራ ዝተወለድና ልዕሊና ኢኻ ትፈልጣ ንስኻ ንኤርትራ። ልዕሊና ሓሳብ ኣለካ ኣብ ኤርትራ። ኣብ ጀርመን ተወሊድካ ከምዚ ክትሓስብ ኢለ ኣነ እንደ ኣይግምትን እየ። ወላ ኣነ ከምዚ ሕልሚ ኮይኑ እዩ ዝስምዓኒ። ኣብ ጀርመን ተወሊድካ ጽቡቕ ኣለኻ ማለት ኣነ ከማን ይገርመኒ እኮ ስለምንታይ ኣነ ከምዚ በቃ ስሕበት ኣለኒ፣ መሬት ስሕበት፣ ከምዚ በቃ ድልየት ብዛዕባ ኤርትራ ጥራሕ ክዛረብ ይደሊ። ብዛዕባ ናይ ጀርመን ኩነታት፣ ጉዳያት ናይ ጀርመን ሰልችኒ። በቃ ንኤርትራ እኮ ንስኻ ልዕልና እኳ ትፈልጣ። ነቶም ኣብ ኤርትራ ዝተወለድና ልዕልና እኳ ንስኻ ንኤርትራ ትፈልጣ። ልዕልና እኳ ንስኻ ንኤርትራ ተፍቅራ። ብጣዕሚ እዩ ዝገርመኒ ኣነ። ብጣዕሚ እዩ ዝገርመኒ ናባኻ፣ ናትካ ኣተሓሳስባ፣ ናትካ ኣዘራርባ ብጣዕሚ እዩ ዝገርመኒ። Thank you ዝሓወይ። ከም ሰብ መጠን ይጋገ እየ። ኣነ ሃማን ሓደ ሓደ ዘይከውን ኣይትጋገን ኢኻ። ተጋጊኻ ሪኤካ ኣይፈልጥን እየ። ኣይትጋገን ኢኻ። ያ። ናትካ ጌጋ ወላ ሓንቲ ሪኤ ኣይፈልጥን እየ። Thank you። ናይ ብሓቂ ኣብ ስደት ተወሊድካ ኢለ ከማን ኣይኣምንን እየ ኣነ። ከምዚ ኮሜዲ ኮይኑ እዩ ዝስምዓኒ። ኖ፣ ኣብ ጀርመን ተወሊድና ዓቢና እያ። I don't know, but you know, Eritrea more than we born in Eritrea. Thanks, man. Eritrea more than we born in Eritrea. Thanks, thanks. I advise you so much. I do my homework. But how we know the history like that? I do a lot of research. I research all day. I read books. I ask people. I surf in the internet. I watch documentations. But you know more than they born in Eritrea. More than the people they born in Eritrea, you know more. I have good connections to people who knows history, who can explain me a lot. ተረዲካ? ኣነ ከምዚ ሃማም ደቂ መምህር፣ ምሁራን፣ ናይ ሂስትሪ ዝፈልጡ ኤርትራውያን ርክብ ኣለኒ ብውሽጢ። ካብኦም ሃማን ሓሳባት ብዙሕ እየ ዝወስድ። ይሰምዕ እየ። ከምዚ ካብቲ ናተይ ባህርያት ሓደ ዝጠቐመኒ ባህሪ እንታይ እዩ? ከምዚ ንሰብ ይሰምዕ እየ። ሰብ ብዙሕ ይዛረብ ተኾይኑ ሃማን ስቕ ኢለ ይሰምዖ እየ። ሕጂ ዓንተይ ሃማን ተሪኢኻኒ ኣብቲ ዮናስ ስቕ ኢለ እሰምዕ ነይረ። ኣብ መንጎ ኮልፎምን እየ። ሕጂ ብዙሕ ትመሃር ከለኻ፣ ብዙሕ ነገር ትዕዘብ። ሕጂ ከምኡ ኢሎም ብዙሓት ሃማን ኣለዉ፣ ንፉዓት ኤርትራውያን ሓቂ ሓይሽ ዝሓግዙኒ፣ ዝመሃሩኒ፣ ብዙሕ ነገር ማለት ካብ ኤርትራውያን እየ ከሲበ። ኖ፣ እቲ ብኣካልን ብትምህርትን እኮ ይፈላለ እንዲ። ያ፣ ግን ማለት ንፅዕር ኢና። ኣነ ሕጂ ግን ተተሪፋትኒ ዘላ ወይ ደስ መበለትኒ እንታይ ዓደይ ከይደ በቃ ኣብኡ ከዓ ብሰፊሕ ትምህርቲ ክወስድ፣ እቲ ገዳማት፣ እቲ በቃ እዚ ዓበይቲ ዘለዎ ኣብቲ ዓድታት ገለ ረሂበ ካብኦም እናተምሃርኩ፣ ካብቲኦም ሃማን ሕጂ ርእየዮም ኣብቲ ናይ ኤርትራ መደባት ዝርጋሕ ዘሎ ሙሴዮም ኣሎ ናይ ኤርትራ፣ ዝተፈላለየ ምሁራን ኣለዉ ኣብኡ ሃማን መንእሰያት ዝምህሩ ገለ፣ ምስኦም ኮኔክት ጌርካ ሞር ነቲ ሓሳባት ክትዕብዮ፣ እሱ እዩ እቲ ድሌተይ፣ ትምኒተይ። ንፉዕ ኢኻ ግን፣ ናይ ብሓቂ ንፉዕ ኢኻ። ተንኪ ዝሓወይ፣ ታበለ ኣብዚሕካለይ። መን ሽምካ? ኣነ ዮናስ ይበሃል፣ ኣብ እስራኤል። ዮናስ፣ ጽቡቅ ሌላ። I live in Israel. ኣብ እስራኤል ኣለኻ? ኦኬ፣ ኦኬ። ኣጆኻ ኣለና ብሓደ ፎሎ ገይረካ ኣለኹ። በቃ ኣብ ቀፃሊ ንመፂኻ ኣብዚ ኩሉ ሻዕ ክትዛረብ ገዛኻ እዩ። ፀገም ዝበሃል የለን። ታንክ ዩ ዮናስ ሓወይ፣ ብጣዕሚ ይመስግን። በቃ እዞም ኣሕዋት ብላዕሊ ዘለኺ ሓፍተይ ኣለሂ ዶ? ኣለኹ። ታንክ ዩ ኣብርሃም ሓወይ። ጃስት ኣነስ ከም ዓንተ ተሰሚዕኒ ኣቲ ይፈልጥኒ ሰብኣይ ፅቡቅ ኣይዛረብን ነይሩ። ግን ትዕግስቲ ጌርካ ትሰምዖ ነርካ፣ ዓቕሊ ጌርካ ከምቲ ዝበሎካ ተውፅኦ ነርካ ምሻሎ። ያ ያ። ዕድል ዘይምሃብ ከምዚ ምክንያቱ ተንካፊ እዩ ነይሩ እቲ ዘረባ ዋላ ንዓኻ። ድሓር ንስኻ ኤርትራዊ ዲኻ ኣይኮንካ ንዑ እዚ ናትካ ፐርሰናል እዩ። ክትከይድ ዲኻ ኤርትራ ከይትኸይድ ንሰብ ኣማኺርካ ኣይኮንካ እንትኸይድ፣ ንስኻ ኢኻ ፕላን ትገብረሉ፣ መዓስ ትኸይድ፣ እንታይ ትገብር ናትካ ህይወት። ኣምላኽ ያ ኣምላኽ ሰብ ይሓስብ እግዚኣብሄር ይፍፅም። ክብርቲ ሓፍተይ። ያ ንስ እዩ። ሕጂ ብዝኾነ ኣይ ቴንክ ዩ ስታንድ ዝገበርካ ንዓድና ንኤርትራ። ገንዘብኩም ፀገም የለን። ኣነ ቴንክ ዩ ነቲ መፂኹም ሞራል ዝሃብኩም ተዛረብኩም ብጣዕሚ የመስግን። ንፉዕ ኢኻ ብሓቂ ጎበዝ ምሻሎ። ጥራሕ ዕድል ኣይትሃቦም ከምዚ ድትንክፍካ። ድሓር ጀርመን ኢኻ ተወሊድካ ኣብ ዝወለድካ ተወለድ፣ እዚ ከምዚ ናንሰንስ ዘረባ እዩ። ሰብ ኣብ ዓዱ ጥራሕ ኣይኮነን ዝውለድ፣ ኣብ ዝኾነ ሱዳን ውለድ፣ ኢትዮጵያ ውለድ፣ ኤርትራዊ ምዃንካ እዚ ዘረባ ዘድልዮ ነገር ዘይኮነ ምሻሎ። ያ ንስኹም ኣማን ሕጂ ኣብዚ መፂኹም ሲ ተወሊድኪ ሕጂ ኣብዚ ውላድ ተመፂኪ ኣብዚ ከማይ ተወሊዱ እንታይ ንገብር? ናንሰንስ እዩ ዘረባ ሰብ ኣብ ዝኾነ ደሓን ያ ግን ሰብ ኩሉ ሳዕ እንታይ እዩ ዝደሊ? ሓንቲ ሚስቴክ ኣብ ሓደ ዝኾነ ሰብ ክትሃርሞ ናቱ ዊክነስ ትደሊ። እንታይ ኣላቶ ሽፋክሽቴለ ይብሉ ዶይች፣ ብምንታይ ኢኻ ክትሃርሞ ትኽእል? ሕጂ ናተይ ብኣይ እዮም ዝሃርሙኒ ኩሉ ሻዕ ምሳይ። እዚኣ መገረም ደይኮነት ስኻ ዕድለኛ ኢኻ፣ ፅቡቅ ዓዲ ተወሊድካ፣ ስቲል ኤርትራዊ ኢኻ ግን just jealous of you። ኣብ ካልእ ዓዲ ስለተወለድካ ስታይ እሞ መን ኤርትራዊ ይኮንካ? እንታይ ኢልዎ? ኣነ እኮ ቋንቋ ኣደ ይዛረቦም ኣለኹ፣ ትግርኛ ይዛረብ ዘለኹ እኮ፣ ብጀርመን ዛረብ ኣለኹ። ተረዲእኪ? ሰን ዝህብ ዘረባ ኣይኮነን። ኣብቲ ተወሊድካ ሰቲ ይብፅሓካን እዩ። ኣነ ከምዚ ሰሚዐ ኣይፈልጥን እየ። እዚ ሰብኣይ ከዓ ኩሉ ግዜ ሪኦ ከምዚ ድኹም ሰብ እዩ ምሻሎ፣ ናይ ርእሲ ፀገም ኣለዎ መስለኒ። ዋላ ዘረብኡ ከም ዓቢ ረስፔክት ግቦ እዩ፣ ከም ረስፔክት ሂብካ ኢኻ ግን ብጣዕሚ ተንኪፍና ምሻሎ። ኤርትራ ትበሃል ሃገር ኣቢሲና ዶ እሽውሽ ዶ እሽውሽ። ባሊ ብኻ ወሪድካ ብዙሕ። ደሓን ክብርቲ ሓፍተይ ተማሂረ ኣለኹ ኣነ ቀፃሊ። ክብረት ሃብካ በቃ ከምቲ ዝሃብካዮ ክብረት። Thank you. Thank you. በቃ ኣነ ኣማን ኣብዚ ሕጂ ክዓፅዋ ጉዳይ ኣለኒ። ክብረት ይሃበለይ ኩላትኩም። በቃ ሰላም ምሸት ዮናስ ሓወይ፣ ናትኪ ሽምኪ ሓዝክዎን ግን ይቀነለይ። በቃ ሰሰናዩ ኣብ ቀፃሊ ክቡራት ኣሕዋት። ቻው ኦረዋ።